ልፋን ድምፂ ውፁዕ ተዓጂባ ትንቢት ሓርነት ፍጻመ ክትነግር፣ ቲቪ ስመር ስኒት ክትመርር፣ ጋህዲ ኸተድርር፣ ሕልሚ ኸተባርር። ቲቪ ስመር እንሆ ካብ ህዝቢ ተወሊዳ፣ ታተ ኸተብሎ ንህዝባ ኣቢዳ፣ ብህዝባ ሰዊዳ፣ ንህዝባ ጸሚዳ፣ ክትዓምም ንኸዳ ምህርቲ ሓቂ ክትከውን ሜዳ። ቲቪ ስመር። መርሓባ ቲቪ ስመር፣ ውዕላኣ ክትነግር፣ ቲቪ ስመር ሽርሒ ክትብንቁር፣ እምነት ክትምእርር፣ ቲቪ ስመር ዓይኒ ጸላም ኮይና ቐንዴል፣ ከውታ ተሳጊራ ብርሃና ክትዕድል። ቲቪ ስመር። መርሓባ ቲቪ ስመር፣ መርሓባ ቲቪ ስመር፣ ኣፍ ዕቡስ ከተበስር፣ ቲቪ ስመር ሕሱም ምልኪ ክትቀብር። መርሓባ ቲቪ ስመር ደበኺላ፣ ቲቪ ስመር ሽሻይ ማዕከን ተኺላ። ቲቪ ስመር፣ ቲቪ ስመር ኣሰር ጅግና ጅግና ክምዕተቦ፣ ጅግና ጅግና ከም ዝወልድ ክትላቦ። ቲቪ ስመር ደበኺላ፣ መርሓባ ደመት ኩሉ ምላ። ቲቪ ስመር። መርሓባ፣ መርሓባ ኣንቱም ንፍትሒ ሃረር ትብልዋ፣ እሞ ሃየ ተቐበልዋ። ቲቪ ስመር መለኸት ራህዋ ትነፍሕ ኣላ፣ መቓልሕ ሃብዋ። ቲቪ ስመር ከውታ ተሳጊራ ብርሃና ክትዕድል። ቲቪ ስመር። ስመር ቲቪ። ሰላም ተኸታተልቲ ቲቪ ስመር፣ ከመይ ውዒልኩም? ንሎሚ ተዳሊናዮ ሒዝና ዘለና ፕሮግራም ኣብዚ ክንጅምር ኢና። ከምዚ ኣብ ዝሓለፈ ጀሚርናዮ ከም ዘለና ብመዓልቲ ግንቦት 24 መዓልቲ ናጽነት ተዳልዩ ዘሎ ሓፈሻዊ ናይ ህዝቢ ርእይቶ ዝገልጽ መደባት እዩ። ክሳብ 24 እውን ክቕጽል እዩ። ኣጋጣሚ ኮይኑ ግን ትማሊ ኣብ የመን ዝቕመጡ ኤርትራውያን ስደተኛታት ኣብ መንጎ እቲናዮ ነርና። ህጹጽነቱ ኣብ ግምት እቲና ንሎሚ ግን እቲ ዝጀመርናዮ መደብ ክቕጽል እዩ። ስለዚ በቲ መደብ ሰሪዕና ዘለና ሎሚ ካብ ዓዲ እንግሊዝ ፌሩዝ ቀይሲ፣ ስዒድ እድሪስ ካብ ኖርወይ፣ ከምኡ እውን ጎይትኦም ገብረ ህይወት ካብ ሽወደን ክኾኑ እዮም። ብተወሳኺ ካልኦት እውን ክህልውና እዮም። ክሳብ መጨረሻ መደብና ክትከታተሉና ብኽብሪ እንዳዓደምና፣ ነዚ ከምዚ ክትገብሩ ወይ ርእይቶኹም ኣብ መዓልቲ እቲ 24 ዘለኩም ክትህቡ ምስ ደልዩ፣ ካብ ዝኾነ ኣካላት ናይ ስመር ሩም ፓልቶክ ይኹን ቲቪ ስመር ረኺብኩም ክትዛረቡና ትኽእሉ ኢኹም። ብኡ መሰረት ድማ ንሕና ሓሳብኩም ከም ዘለዎ ብቪድዮ ተቐዲሑ ናብዚ ናብ ህዝቢ ከነመሓላልፎ ኢና። ስለዚ ንሕጂ ብፌሩዝ ክንጅምር ኢና። ናብ ፌሩዝ ክወስደኩም እየ። ፌሩዝ ቀይሲ ካብ ሎንደን። ስመር ቲቪ። ኣነ ፌሩዝ ቀይሲ ይበሃል፣ ተቐማጢት ከተማ ለንደን እየ። ኣብዚ ግዜ እዚ ብኣጋጣሚ 24 ግንቦት መልእኽቲ ንህዝቢ ኤርትራ ከመሓላልፎ ዝደሊ፣ 24 ግንቦት ቅድሚ 24 ዓመት ወላ ናጽነትና ተሓዝና፣ ኤርትራ ግን ኣብዚ እዋን እዚ ኣብ ናጽነት ኣይኮነትን ዘላ። ኤርትራ ኣብ ዝኸፍአ ኩነታት እያ ትርከብ ዘላ። መናእሰይና ይጠፍእ፣ ኣብ ሊብያን ኣብ ኢጅፕትን ኣብ ቤት ማእሰርትን ይርከብ። እቲ ካብኡ ዝወፀ ከዓኒ ብባሕሪ ናብ ሃገራት ዝሓሸ ናብራ ደልዩ ከዓኒ ኣብ ባሕሪ ይጠፍእ። እቲ ኣብኡ ዘይበጽሐ መንእሰይ ከዓኒ ኣብ ሲናይ ከም ጥሪት እቲ ኩሊታቱን ካልእ ኣካላቱን እንዳተሸጠ ከም ዘይረብሕ ሰብ ኮይኑ ይርከብ። ኣዴታት ይሓዝና፣ ኣቦታት ይሓዝኑ፣ ደቂ ስዋኣት ይጠፍኡ፣ ይሞቱ፣ ይጥሕሉ። እቲ ኣብ ኤርትራ ዝርከብ ህዝብና ከዓኒ ብጥሜትን ብሳቕዮትን ይርከብ። እቲ መናእሰይ ንብሎ ኣብ ኤርትራ ዘሎ ከዓኒ ኣብ መወዳእታ ዘይብሉ ናይ ወተሃደራዊ ናብራ ይነብር ማለት እዩ። ስለዚ ሲ ኣብዚ ግዜ እዚ ኤርትራ ነጻ ኣላ ኢልና ወይ ኤርትራ እቲ ዝግባኣ ዲሞክራሲ ረኺባ ኣላ ኢልናስ ኣብ እልፊ ዳንኬራን ኣብ ሳዕስዒትን ክንርከብ ንኽእል ዲና? እቲ ናትና ናይ ህይወትና ናይ ልብና ሕልና ህዝባን እንድሕር ኮይና እቲ ዳንኬራናን እቲ ሓጎስናን ኣብዚኣ እዋን እዚኣ ጠጠው ኣቢልና ኤርትራ ከመይ ጌርና ኢና ካብዚ ኩነታት እዚ ነውፅኣ ኢልና ኢና ክንሓስብ ዝግብኣና። እዚ ህዝብና ከመይ ገይሩ ኣብ መወዳእትኡ ነዚ ኩሉ ሰብ ደቁን ደቂ ደቁን ኣወፍዩ ዝመፀት ናፅነት ብራህዋን ብሰላምን ከመይ ገይሩ ነብር ኢልና ክንሓስብ ኣለና። ነዚ ሓሳብ እዚ ተመርኪስና ከዓኒ ዘተ ጌርና ከዓኒ ቃልስና ከነበርትዕ ኣለና። እዚኣ ንህዝቢ ኤርትራ ነዚ ኩሉ መንእሰይ ኣብ ውሽጥና ወፃኢ ዘሎ ክላበዮ ይፈቱ ማለት እዩ። ቢኮዝ እዚ ግዜ እዚ ግዜ ዳንኬራ ኣይኮነን፣ ግዜ ሳዕስዒት ኣይኮነን፣ ግዜ ብልዓለይ ስተየለይ ኣይኮነን። እዚ ግዜ እዚ እቲ ክሪቲካል ናይ ኤርትራ እንዳጠሓለት ከላ ብዓይንና ንሪኣ ኣለና። ኤርትራ ዳርጋ ትጥሕል እያ ዘላ። ንኤርትራ ከነድሕና ከመይ ጌርና ነድሕን ኢልና ኢና ክንሓስብ ዘለና ኣብዚ እዋን እዚ። ኣይ ሆፕ ኩላትኩም ነዚኣ መሰጅ እዚኣ ናይ 24 ግንቦት ሰሚዕኩም ኣብቲ ሓሳባትኩም ካልኣይ ግዜ ሓሲብኩም ከመይ ጌርና ኢና ንኤርትራ ከነድሕን ኢልኩም ብሓድሽ መንፈስ ነዚ ዓመት እዚ ክትሕዝዎ ይትምነ። Thank you. ስመር ቲቪ። بسم الله الرحمن الرحيم. والصلاة والسلام على سيدنا ونبينا محمد صلى الله عليه وسلم. أولا، ثم، أولا أشكر لله، ثم قناة سمر ወእብል በርናምጅ ቃንጻም ለህለው ኡስታዝ ናስር ወእግል ኩሎም መሻቂቱ። እግል ዮም እግል ትወጀህ በሐዘ ለሌኮ ሪሳለት፣ ያኒ፣ እግል ኩሉ ሸዕብ ኤሪትሪያ ዲብ ቀበት ዐድ ለህላ ልግባእ ወካሪጅ፣ ምን አበቱ፣ እብ ኔቱ እንዴ ገብእ ካሪጅ ጋይስ ለህላ፣ ያኒ፣ ደውለቱ እግለ ናደላ፣ ወላ እግለ አስተሽሀዳ፣ ወላ እግለ፣ ያኒ፣ ዐውል ቃለ ለዳፍዓ፣ ኦሮት እንዳ ሐድጋ እግል በረ እግል ሊጊስ፣ ያኒ፣ ምስተሒል ቱ። ላኪን፣ ያኒ፣ ሐቆ ረቢ ለሐክመ ዲብካ፣ ወሐቆ ንዛም ለአከ ዲብካ፣ ዐድካ ተሐድግ፣ አርዳትካ ተሐድግ፣ እምካ ተሐድግ፣ አቡካ ተሐድግ፣ ውላድካ ተሐድግ፣ እሲትካ ተሐድግ። ፈእሊ ኩሉ እንዳ ሐድገ ዮም ሸዕብ ኤሪትሪያ ምን ኩሉ እትጅሃታ አው ምን ኩሉ፣ ያኒ ምን ደብር ወምን ቀላቅል ምን አይ ምን አግላ ገብአ ልግባእ እንዳ ሐድገ ዮመቴ ዲብ ኩሉ እድንያ ትሸተተ ከላ። ወዲብ ኩሉ መዐስከራት ናይ ላጅኢን ትሸተተ ከላ። ፈሕርየት ላታ ለግለ እናድል ዐልና እንደ ቤልኩም ንሰአል፣ አኪድ ሰአል ናይኩም ላ ትለገብእ። እግልሚ፣ ደውለት ዲሞቅራጥየት ወዐዳለት ወመሳዋት እግል ኩሉ መዋጥን አው እግል ኩሉ ሸዕብ ኤሪትርያ እብ ሐቴ ዐይን እግል ልትረኤ ወእብ ጠሪቀት ናይ ዲሞቅራጥየት እግል ሊጊስ ቱ ለዐለ ለሀደፍ። ላኪን እለ ኢገብአትኒ፣ ሕርየትና ወለት ገበይ ነስአት። ሕርየትና እንደ ንርእያ ምን እዴና ትሰረቀት። እብ ሑዳም ሕሽመት አው እብ ውሑድ ለገብአ አው ያኒ እብ ሑዳም አንፋር እግል ትሰለብ ወእግል ለትመትዑ እባ እግል ልትረይሑ እባ ጀበረት። ክል ምን ገብእ ዮም 24 ማዮ እብ ከፎ እግል ንርአየ ብዲብና እግለ ልብል ሰኣል እግል እብለስ ዲቡ እግል እጀርብ ቱ። ዮም 24 ማዮ እለ አምዕል እለ እብ ቀሊል ለመጸት ኢኮን። እብ አድማይ ናይ ሐውና ወአባትና ወሐዋትና ወአብዕቦታትና ለመጸት ተ። ሸዕብ ኤሪትርያ 24 ማዮ እግል ልርከብ ዐሸል ለኢከዖ ዲቦም፣ መርዓዊ ዲብ ቤቱ እንዴ ኢለአቴ፣ ሻይብ ምን ምስግዱ አው ምን ከኒሰቱ፣ ንቡር አውመ ህዬኒ፣ ያኒ፣ ስነት ሐያት እንዴ ኢለአተሞ ለዳፈነ ዲባ አምዕል ተ። 24 ማዮ ዐውል ቃሊ ለትደፈዐ ዲባ፣ 30 ሰነት ለናደልና እግላ ንዳል ክፋሕ መሰላሕ አው ጠልገት እት ብሶት ናይ ሻብ አው ሻበት እንደ ትባጥር። ፈእለ ምን ገብእ ለአምዕል ሚ እግል ኒደ ብዲብና። ዲብ እለ ወጠን እለ አው ዲብ እለ ደውለት እለ ዐውል ለኢደፍዐ ኤረትሪ ይህላን። ክልኤትና ሐውና እንደ ትፈንቴና ወዲብ ዐዘ ሸባቦም እግል ልህደው እቱ ወእግል ልሕጸው፣ እግል ሊጊሶ ዲቡ ወልብጽሑ፣ እግል ልሀቦ ዲቡ ወልንስኦ ለወጅብ ብዙሕ ሸንሀቶም እግል ሊደው ዲቡ፣ ከምሰለ ለብሶ እግል ልልበሶ፣ ከምሰለ ለህዱ እግል ልህደው፣ ከምሰለ ሰስዑ እግል ልሰስዑ፣ ከምሰለ ቀርኡ እግል ልቅርኡ፣ ከምሰለ እድንያ እብ ተጃረት ቱ አው እብ ዕልም ቱ እግል ልትረአው እተ ለቀድሮ እንደ እንቶም፣ እብ አምዒቶም እበ ብራቁ፣ ራሕቶም እበ ብራቃ፣ ሰቦት እንደ ትካይድ፣ ምን ለዐል ጣኢራት ናይላ ድቁባት ምን ከምሰሌና ለልብላ ድወል ወምን ተሐት ሀቤት ናይ አርድ እንደ ትትጋለዮም፣ ዲብለ እድንያ ሐቴ ራሐት እንደ ኢልርኦ፣ ራሐት ሕነ እግል ንርኤ፣ አርወሐቶም ለሰበለው ሐውና ለትረከበት ተ። ዮም ንዛም ህግደፍ ዲብ ዳክል ኤሪትርያ ልግባእ፣ ዲብ ጅወት ዐድ ልግባእ ወካርጅ፣ እግል እለ አምዕል እለ እግል ሸዕብ ኤሪትርያ እብ ረግስ ወእብ ስስዒት ቀሽሾ ዲበ ሀላ። ላኪን ጠዕም ሕርየት እብ ሕላይ ኢኮን። ጠዕም ሕርየት እብ ሰሳዕከ ወጎሌከ ኢኮን። ጠዕም ሕርየት ከም ምራድከ እንደ ትገይስ ዲባ፣ ከም ምራድከ እንደ ተህይብታ፣ ከም ምራድከ እንደ ተሃገ ዲባ፣ ሐቅ እንደ ተህይብ ዲባ፣ ወፍትሕ እንደ ትነስእ ዲባ ለትትበህል ሕርየት እላታ። እንዲኮን፣ ሕነ ለእምቤለካተ ውዴ፣ ወሕነ ለእምቤለካተ ስመዕ፣ ወሕነ ለወዴናሀ ራትዐት ህታተ፣ እንተ ሚ ተአምር፣ ሕናት ለነአምር፣ እለ ሐቆ ገብአት ሕርየት ኢገብአትኒ። ሕና አመትና ዲብ ሐንተ ስጅን ነብር ህሌት። ሙናድሊንና ዲብ ሐን ስጅን ህለው፣ ዑለማና ዲብ ሐን ስጅን ህለው፣ አቅሸትና ዲብ ሐንተ ስጅን ህለው። ሚ ተ ለተርፈት ምኒና? ሕና ከም ዐፍሽ አው ከምሰል፣ ያኒ ቅጣዕ ናይ ቅያር ከላዊና እት አስዋግ ናይ ዐለም ዘበ። ጅሳስና ዲብ ክል አካን ላከፈ። ዓሳታት ጸግበ ምኒና ወሰሐራ ዕጨይ እግል ተብቅል ሽፍር ገብአና እግላ። ሰሐራ ብድለት ለዐለት እብ አክዕስና ወአድማይና እብ ዐጽሞታትና ዲብ ሳሳት እግል ትትቀየር ቀርበት ክል። ደምና እት ክል አካን ቀጥረ። ዐጽምና ዲብ ክል አካን ጸሓይ በልዐቶ፣ ስጋና ዓሳታት ረይሐ ምኑ ወጸግበ ምኑ። ሹክረን ህግደፍ ቤላ ከረች ሳሕል ወባርካ። ሹክረን ህግደፍ ቤላ ከረች ሕዱድ ኢትዮጵያ ወጅቡቲ። ሹክረን ህግደፍ ቤላ ዓሳታት ምግባይ ባሕር። ሹክረን ቤለት ሲና። ሊትራ ዲብ ዓለም ከላዊና ዲበ ዘባ። ከህል ኩሉ እንደ ንገብእ እግል ንሰሰዕ ወእግል ንርገስ ዋጅብናቱ። እግል ሚቱ ለስስዒት ወለርግስ። አዳም ሐቆ ተሰሐቀ ወሐቆ ተረይሓት መስለኒ ሕላይ ለልትረአዮ ወጎሊ። ላኪን ሕነ ሚተ ለራሐትና። ሐውነ በዲር እግል አምጽኦቶም ለስተሽህዶ ወሐውነ ዮመቴ እንዴ ኢትረይሐው እተ ምነ እንደ ለሀርቦም ለስተሽህዶ እባያት ለንስሐቅ ሕነ። ሰብ ዕድል ገብአነ ሕነ ከዲብ ኦሮባ ባጽሓም ህሌና። ሕናመ ከም መራር እንዴ ርኤናት ለበጽሐና ሀላ። እብ ስሁለት ኢበጽሐናሃን። እብ ስሁለት ሐቆ ኢበጽሐናሃ ንዘከር። ምስል ንትገሴ። ተሐይስ ተሐምቅ ኒበል። መትፈናታይ እብ አቃሊም ወእብ ደያናት ኢነፍዐናኒ። አብዝሖት ተናዚም ኢነፍዐናኒ። አና ድድ ናይ ብዝሒ ተንዚማት ይአናኒ፣ ላኪን ላዝም ሀደፍ ናይና ኦሮ እግል ልግባእ፣ እግል መንገፎ ሸዐብ ወወጠን። እግል መንገፎ ወጠን ወሸዐብ ምን ገብአና ለለአበዝሕ ይአለብናኒ፣ አው ለለአክተልፍ ይአለብናኒ፣ ምንመ እንበዝሕ ቅባል አድሕድ ለልትገሴ ይአለብናኒ። ሲያሲና ረቢ እንደ ፈርሀኩም ዲብ ሐተ ቂሾ ዐግሉና። እግል እድገማቱ፣ ሲያሲና ረቢ እንደ ፈርሀኩም ዲብ ሐተ ጢሾ ዐግሉና፣ ሐተ እዴ ውዳውና፣ ዐድና ወሸዐብና እግል ናድሕን። ለእብ ዲን ልትፈንተ ለሀላ፣ ወጠን ሐቆ አለብከ፣ ዲን ይሀላ እግልከ። ለእብ አቅሊም ልትፈንተ ለሀላ፣ አቅሊም ሐቆለ ወጠን እብካ ኢነግፈት፣ አቅሊምከ እብ በይኑ ኢነግፍ። ለእብ ቆምየት ገይስ ለህሌከ አው እብ ቆምየት ተዓርድ ለህሌከ፣ ለወጠን እብ ካምለተ ሐቆ ኢነግፈት፣ ቆምየትከ በነ ይትነግፍ አው ይትድሕን። ህግየ ትግረይት ብዝሕታ ለኢትነግፍ እግል ኢተአክልኩኒ ዲባ ሰርኩም። ፈአና ዲብ አክር ለእብላ ሸባብ ተቅይር ናይ ኦሮ ሙጅተማዕ ሰበት ገብአ፣ ወኩልነ ሸባብ እግል እለ ወጠን እምናተ፣ ሕትናተ፣ ሕርመትናተ፣ ፈላዝም ሐተ እዴ እግል ንግባእ ወሀደፍና አንቀዞት ወጠን ወሸዐብ። ሲያሲና፣ እለ ርሳለቼ እግል ትብጽሐኩም ሰእየት ብዬ። ከፌና ምን መትፈናታይ። አክለና ሐተ ንግባእ እግል ነዐቅብል ዐድና። ካልኣይት ርሳለቼ እግል ሸዕብ ኤሪትርያ ዲብ ዳክል ለሀላ አው ዲብ ቀበት ዐድ ለሀላ። ሸዕብ ኤሪትርያ ዲብ መደት ንዳል ብዙሕ ለሸቃ ወብዙሕ ዐጃይብ ወምስትንክር ዲብ እድንያ ለኢትረአ ለወዳቱ። ከዮምማ ምን አጅልከ ሰበት ገብአ ወምን ርሕምከ ሰበት ፈገርና ከመ ዲብ ማሌ ዐስከሪ፣ ሸቃላይ፣ ሐረስታይ ወታጅር ልግበእ ወስያሲ ለዐዳለት እግል ትምጻእ እምበል ናይኩም ሰዳይት ፍሬ ክምሰል ኢልትረከብ እሙር ቱ። እተ ክምሰሌሁመ እማት ወአሐዋት፣ ደረሰ፣ ኩሉ ሙጅተማዕ ኤሪትርያ አው ኩሉ ሸዐብ ኤሪትርያ እት ደብር ለህሌከ ወቀላቅል፣ ሕና ወላድካ ሕና ወእንተ ዋልዳይና። ምን ርሕምከ ፈገርና፣ አዜመ ከመ ዲብ ማሌ መጦር ሰውረትከ እግል ትብጠር ወመጦር ውላድከ። ሕና እንርእዮ ለህሌና ወርኤካ፣ ሐተ ላሊ ዲብ ኩርሲ እግል ህግደፍ ኢመዬካ። ሕና እንርእያ ለህሌና ዐዳለት ምን ትርኤ፣ ሐተ ላሊ ዲብ ኩርሲ እግል ህግደፍ ኢመዬካ። ለሸዐብ ኤሪትርያ ዝሉም ህሌካ። ለእግለ ናደልከ ሕርየት ምን እዴከ ሰበት ሰረቀት፣ ዐዳለት ሰበት ኢመጸተከ ወኢርኤካሃ። እብ ሑዳም ሐሽም እት ረአስከ ገብእ ለሀላ ጀራይም ምንካመ ሕቡዕ ይሀላ። ምንካመ ሕቡዕ ይሀላ ሸዐብ ኤሪትርያ። ላኪን ውላድከ ሐቆ ለአኬ፣ ውላድ ሐቆ ለአኬ፣ ኢልትሐረድ ወኢልትዘቤ እት ትብል መሰል ትግረይት እግል ትነፈዕ ቱ። ውላድ ወድ ብክር ምንመ ለአኬ፣ ወድ ዳግም ሰኔ፣ አው ወድ ሕሳስ እዴ። ከሰእየት ኢትብተክ ሸዐብ ኤሪትርያ አብሽር ብከ። ኬርካ ቅሩብ ሀላ፣ ዕምር ጥውል ለሀባና ወለሀባካ። እትዘከር አያም ንዳል፣ ወሸዐብና ሐንቲ አባይ ለህሌከ፣ እላ ተትከበት ርሳለት ውላድከ፣ ግሩም ህሌነ ወእምበል ሰፈላልከ። ትትበሀል ለዐለት ሕላየት እባ እግል አትምም ህግያዬ። ሽክረን ኡስታዝ ናስር፣ ምን አሑኩም ወፈታይኩም ሰዓድ እድሪስ፣ ነርዌጅ። ስመር ቲቪ። መጀመርያ ንቲቪ ስመር ከመስግና እፈቱ። ምክንያቱ ኣብ ባልቶግ ሰምዓ ነይረ፣ ኣብዚ ብኣካል ዓዲማ ኣብዚ ምቕራባ ኣነ ብጣዕሚ ኣመስግና። ኣነ ሚንሱን ይበሃል፣ ድማ ጎይቶም ገብረሂወት ይበሃል። ብዛዕባ ጉንበት 24 ክዛረብ እንድሕር ደኣ ኮይነ፣ ጉንበት 24 ማለት ናጽነት ማለት እንድዩ። ናጽነት ቀያሕቲ ኣሕዋትናን ኣቦታትናን ከፊልና ኣምጺናያ ኢና። ነምጻያ ደኣ እምበር እቲ ሓርነት ዝበሃል ኣብ ኤርትራ ስለ ዘይነገሰ፣ ኩሉ ኤርትራዊ ንስደት ከምርሕ ተገዲዱ ኣሎ። ዳርጋ ኩሉ ወፂኡ መንእሰይ ተበልና እውን ዝጋነን ኣይኮነን። ስለዚ ብፍላይ ኣብዚ እዋን እዚ ከም ኣነ ሚንሱን መዓልቲ ናጽነት ኢልካ ን24 ጉንበት ኣብ ዳንኬራን ዝላን ከተውዕላ፣ ልክዕ ከምቲ ኣብ ቅድሚ ናጽነት ዝነበርናዮ ኣሽሓት ንኸፍለሉ ዝነበርና እዋናት፣ ሕጂ እውን ኣሽሓት መናእሰይ ደቅናን ኣሕዋትናን ኣቦታትናን ኣብ ባሕርን ምድረ በዳን እናጠፍኡ ከለዉ እዚኣ ክነብዕላ ከለና ብጣዕሚ ድዒ ኣነ ከም ጎይቶምስ ክቕበላ ኣይክእልን እየ። ምክንያቱ ኩሉ እቲ ኤርትራዊ ይጠፍእ ኣሎ። ደብ ክሰግር ብኣራዊት ይብላዕ። ኣብ ሲናይ ኩላሊት ይሽየጥ ኣሎ። እዚ እንዳፈለጥካ ዳንኬራን ዝላን ክትገብር፣ ድዒ ኣነ እቲ ኒሕ ዘለዎ ኤርትራዊ ክገብሮ እያ ኣይብልን እየ። እተ ህግደፋውያን ምናልባሽ ኤርትራውያን እንተኮይኖም ሲ ኣነ ኤርትራዊ ሎሚ ብሰዓት እዚ ናብ ዝላን ኮበሮን ይኣትዩ ዝብል ግምት የብለይን። ዝኾነ ግን ሓቢርና ክንሪኦ ኢና። ኣሕዋትናን ኣሓትና እንዳተገፍዓ እሞ ሃገር ሙሉእ ፀኒቱ ኩሉ ወለድና እናፀንተ ከሎ ኣብ ክንዲ ሓቢርካን ሰሚርካን ነቲ ዘሎ ስርዓት ምእላይ ኣብ ዳንኬራን ዝላን ከነብዕላ ኣነ ይርዳንን እዩ። በንፃሩ ሰላማዊ ሰልፊ እንተንገብረላ ከማን እቲ ዝሓሸ ኮይኑ ስምዓና ኣነ ከም ሚንሱን ማለት እዩ። ስለዚ ኩሉ ኤርትራዊ ኣብ ዓለም ዘሎ ኤርትራዊ እታ ኣመፃፅኡ ይፈልጣ እዩ። ምድረ በዳን ባሕርን ጥሒሱ ዝኣተወ እዩ። ዋላ እኳ ኣብዚ መፂኦም ኣብቲ ናይ ህግደፍ እንተሃለዉ ክሓስቡ ይግብኦም ነይሩ፣ ድሕሪ ክዝክሩ ይግብኦም ነይሩ። ብድሕሪኦም ዝገደፍዎ ካብ ዶብ ኤርትራ ኣትሒዞም ክሳብ መወዳእታ እንዳውደቖም ዝመፁ ብፆቶም ክዝክሩ ይግባእ ነይሩ። ዝኾነ ግን ክገብርዎ ኣይከኣሉን። ናብ ልቦም ክምለሱ ከዓኒ ይምሕፀን። ኩሉ ኤርትራዊ እዚ ኣብ ፓልቶክ ክዛረብ ዝውዕል ዘሎ ድማ ዘረባ ገዲፉ ኣብ ግብሪ እንተዝሰርሕ ኣብ ሓደ እንተንጥመር ይሓይሽ ይብል። ካልእ ከም ሓንቲ ክብላ ደልየ ዘለኹ እዞም ዓበይትን ገዳይምን ተጋደልቲ ናይ ህዝባዊ ግንባር ይኹኑ ናይ ጀብሃ ነዚ ሰብ ክመርሕዎን ክኣልይዎን ዝኽእሉ ዓቕሚ እንዳሃለዎም ክንሶም ኣክንዲ ምስ ምሁራት ተረዳዲኦም ክኣልይዎ ዝፍትኑ ኩሉ መዓልቲ ኣብ ፓልቶክ ክዛረቡ ብምውዓል ብጣዕሚ እቲ ዝሕዝን እዩ። ከም ኣነ ክሪኦ ከለኹ ማለት እዩ። በቃ 3 ዓመት ተኸታቲለዮም እየ። ትርፎ ዘረባ ለውጢ ዘይብሉ ኮይኑ ኣሎ። ስለዚ እቲ ኤርትራዊ ዝበሃል ዝፀንት ኣሎ። ስለዚ ሓቢርና ክንቃለስ ኣብ ሓደ ንክንመፅእ ተስፋ ይገብር። ካልእ ዋላ ሓንቲ ዝብሎ የብለይን። ከም ኤርትራዊ ግን ይሓዝን፣ ይሓዝን ከምዚ ምብፃሕና። ሕጂ እውን ናይ የመን ንሪኦ ኣለና። ተደረብዮም ቆልዑ ህፃውንቲ ዓበይቲ ሽማግለ ኣብ ጎደና ተደርብዮም ኣለዉ። ሳላ ቲቪ ስመር ኩሉ ኣብ ዓለም ዘሎ ሰምዖ ኣሎ። ነዚ ሰሚዖም ኣብ ልቦም ክምለሱ ከዓ ተስፋ ንገብር። እዚ ክዛረበሉ ከማን ዝሕዝን እዩ። ክዛረቦ ከማን ጠፊኡኒ ሕጅስ። መራነ ነዚ ናይ ህግደፍ ዝድግፍ ኤርትራዊ ክብሎ እውን ኣይክእልን እየ። ምክንያቱ ዝተባህለሉ እየ፣ ኣብዚ ብዙሕ ዘረባ ይዘረብ እዩ፣ መፅናዕቲ ይካየድ እየ። መፅናዕቲ ኣካይድ ከለኹ ከዓኒ መን እዮም እቶም ህግደፍ ዝድግፉ ርእዮም ኣለኹ። ኣብዚ መፅናዕቲ ዝገበርክዎ ማለት እዩ። ፅባሕ ንግሆ ክሕተቱ ምዃኖም ከዓ በዓል ተስፋ እየ። ንሰርሕ ከዓ ኣለና። እዚ እቲ ቲቪ ስመር ትገብሮ ዘላ ናይ ብሓቂ ዘሐጉስ ድምፂ ኤርትራዊ ናብ ዓለም ሙሉእ ብምቅላሓ እቲ ብኢንተርነት ዘይኣቱ ኣብዚኣ ክሰምዕ ሰሚዑ ድማ ናብ ልቡ ክምለስ ህዝብናን ሃገርናን ንኸነድሕን ድማ ተስፋ ይገብር። እዚኣ ክብል ዝኽእል ካብዚ ንላዕሊ ዝዛረቦ የለን። ስለዚ ሓቢርና ንስራሕ እየ ዝብል። ስመር ቲቪ። የቐንየልና ፌሩዝ ስዒድ፣ ከምኡ እውን ጎይትኦም፣ እዞም ኣቐዲሞም ክሰምዕዎም ዝፀናሕኩም ኢሎም ከምኡ ዝፀንሑ ክቡራት ተቓለስቲ። ስዒድ እድሪስ ካብ ኖርወይ ኮይኑ ኣብ ፓልቶክ ብዓራግ ዝፍለጥ እዩ። የቐንየልና ክቡር ሓው ስዒድ ካብ ኖርወይ። ከምኡ እውን ጎይትኦም ገብረሂወት ካብ ሽወደን እዩ። ጎይትኦም ገብረሂወት እውን ኣብ ፓልቶክ ስመር ሩም ከም ሚንሶን ኢሉ ይኣቱ። ሚንሶን ከነመስግነካ ንፈቱ። እምበኣር ፕሮግራምና ክንቅፅል ኢና። ቀፂሎም ዘለዉ ወሃብቲ ርእይቶ ብዛዕባ ግንቦት 24 ከዓ ከድጃ ጣሃ፣ ማማ ሰውራ ኢልና ንጽውዓ ኣብ ፓልቶክ፣ ተኪኤ በራኺ ካብ ካናዳ፣ ለዋህ መሬት ኢልና ንጽውዖ ኣብ ፓልቶክ፣ ከምኡ እውን ህይወት ዮሃንስ፣ ህይወት ዮሃንስ ከኣ ፋና ተባሂላ ትጽዋዕ ኣብ ፓልቶክ። እዚኣቶም እውን ዘለዎም ርእይቶ ክህቡና እዮም። ብድሕሪኦም እውን ተመሊስና መጺና ካልእ ከምኡ ዝኣመሰለ ርእይቶ ዝህቡ ሰባት እውን ክንገልጽ ኢና። ምናልባት ዝበዝሑ ኣብ ፓልቶክ፣ ኣባላት ናይ ፓልቶክ እዮም ዘለዉ። እዚ ኸኣ ኣብ ፓልቶክ ጻውዒት ስለ ዝገበርና ካብ ፓልቶክ ቅልጡፍ ዝኾነ መልሲ ኢና ረኺብና። ብኡ መሰረት ከኣ ኩሎም ይመጹ ኣለዉ። ብዙሓት ኣጋይሽ እውን ተቐሪቦም ኣለዉ ካብ ፓልቶክ። መምስ ኣብ ፓልቶክ ትጥቀምሉ ሽም ጌርና እውን ክንገልጾም ክንፍትን ኢና። ሕጂ ናብ ማማ ሰውራ ማለት ከድጃ ጣሃ ከሰጋግረኩም እየ። ብድሕሪ ተኪኤ በራኺ፣ ለዋህ መሬት ካብ ካናዳ፣ ህይወት ዮሃንስ ካብ ሆላንድ። ንከታተል። ስመር ቲቪ። ዝኸበርኩም ዝዓበኹምን ዝነኣሽኩምን ክቡራት ኣቦታተይ፣ ኣዴታተይ፣ ኣሕዋተይ፣ ኣሓተይ፣ ኩሉ ሕብረተሰበይ ኤርትራ ብምሉእኩም ሰላምታይ ዝኸበረን ዝዓዘዘን ሰላምታ ከብጽሓልኩም ከመሓላልፈልኩም ይፈቱ። ኣቐድም ኣቢለ ነዚ ናይ ስመር ቲቪ ዕድመ ጌርኩምለይ ዘለኹም ናይ ናጽነት በዓል ከመይ ርእይቶይ ክብሪ እውን ይሃብኩም፣ ንዕኡ እውን እንዳመስገንኩ የቐንየለይ እንዳበልኩ ናብቲ ዘረባይ ክኣቱ ማለት እዩ። ንሱ ኸኣ ኣቐድም ኣቢለ ሕብረተሰብና ኤርትራ ናጽነት ወሲዱ ዶ? ናጽነት ወጺኡ እዩ። ሃገር ናጽነት ወጺኡ ግን ሕብረተሰብና ኤርትራ ፍትሕን ሰላምን ራህዋን ቅሳነትን ኣይረኸበን። ንሱ ኸኣ ኣደዳ ጥምየት፣ ኣደዳ ዕርቃን፣ ደቁ ኣብ ሓደ ምሻጥ ምልዋጥ፣ ናብ ምጥሓል ምብታን፣ መንእሰይ ኣብ ግዜ ዕድሚኡ ኣብ ትምህርቲ ዝርከበሉን ኣብ ግዜ ዓወትን ናብ ካልእ ብልጽግነት ክመሓላልፈሉ ደረጃ ዝግብኦ ኣብ ኣደዳ ስደትን ኣብ ውርደትን ኣብ ምሻጥን ምልዋጥን ዝውዕለሉ ዘሎ እዚ ናጽነት እዚ ተራእዩ ተሰሚዑ ዘይፈልጥ ነዚ ዘይኮነ መስዋእቲ ደቁ ሕብረተሰብና ኤርትራ ብቐይሕ ናጽነት መጺኡ። ነዚ ግን እቲ ዝግባእ ክግብኦ ዝግብኦ ግዴታ ነቲ ዝግብኦ ህዝቢ ኤርትራ ክረኽቦ ዘለዎ ኣይረኸበን። እንታይ ደኣ ኣደዳ ናይ ምጭዋይ፣ ሕሰም፣ ዕርቃን፣ ጥምየት፣ ምርሻን፣ ማእሰርቲ ኮይኑ ሕብረተሰብና ኤርትራ ናጽነቱ ዳርጋ ድሕሪ ናጽነት ህዝቢ ኤርትራ ብምሉኡ ተኣሲሩ እዩ ዘሎ። ብሕም ዝበለ ይእሰር፣ ብሕም ዝበለ ይርሸን፣ ምስጢር ዝፈለጠ ክርሸን ኣለዎ። ካብዚ ዝኸፍእ ናይ ውልቀ ናጽነት ዘይብሉ ዲሞክራሲያዊ መስርሕ ቃልሲ ነዚ ይኮነን ነይሩ። ስለዚ ኣነ ከም ተቓላሲት ተመክሮ ቃልሰይ ተጋድሎ ሓርነት ኤርትራ እዩ። ካብ 1970 ስጋዕ ለይቲ ሎሚ እፎይታ ኣይገበርኩን። ሕብረተሰበይ ኤርትራ ናጽነትን ፍትሕን ሃገራዊ ሕግን ከልብስ ተቃዋሚት ኮይነ በቲ ሕድሕድ ውግእ ገይሩ ንዓና ኣላጊሱ ታሪኽ ጠምዚዙ ዘይተደለየ ስራሕቲ ሰሪሑ ሕብረተሰብና ኤርትራ ኣብ ኣደዳ ዳንኬራ፣ ዕብዳን፣ ምንዝርነትን፣ ጥምየትን፣ ውርደትን ምርሻንን ኣእትይዎ ዘሎ። ኣነ ሕብረተሰብ ኤርትራ ኣጆኻ ኣየናይ ሓቂ ኢልካ ተረዲእካ ድሕሪ ደቅኻ ናይ ምጥሓል ምብትታን ነቲ ክትገብሮ ዘለካ ለበዋ ከመሓላልፍ ዝደሊ ጠፊእካ ኣይኮነን፣ ግን ኣብቲ ውሽጢ ይኹን ኣብ ወፃእ ዘለና ብምሉኡ ከቲቱ ነቲ ኣገዳሲ ዝግብኦ ነገር ምኽታት ክበሃል ከሎ ከዓ ኢድ ንኢድ ተሓባቢሩ ብምሉኡ ሓድነቱ ኣዕቂቡ ነቲ ሓርነታዊ ቃልሱ ክጓናፀፍ ከም ዘለዎ ኣነ ለበዋይ ከመሓላልፍ ይደሊ። ብኸመይ ይበዓል ተተባህለ ድማ በዓላ ንበዓል እዚ ዝግበር ዘሎ ሓያል ዝኾነ በዓል ናይ ናፅነት ክግበር ዝግብኦ ኣነ ብዳንኬራን ዕብዳንን ምንዝርነትን ስቕልካ ዘይተደለየ ዝግበር እዚ ሓራም እንታይ ማለት እዩ? ክግበር ዝግብኦ ነቲ ኣብ ስደት ዓለም ዘሎ ገንዘብ ኣኪብካ ነቲ ዘለና ሂማን ራይትስ ዘሎ ኩሉ ዓቕምታትና ኣኪብና ሓድነትና ዓቂብና ነቲ ዘሎ ኣብ ስደት ዝርከብ ናብ ፍትሕን ናብ ራህዋን ክንከይድ ኣብ ውሽጢ ናብ ደገን ዘለና ድማ ናፅነት ወፂኡ ግን ሓርነታዊ ቃልሱ ኣይተጓናፀፈን። ሃገራዊ ሕጊ የለን። ስለዚ ቅዋም ክትግበር፣ ሕጋውነት ክፍጠር፣ ውልቀ ገዛኢ ጉጅለ ኢሳያስ ሰዓብቱን ካብ ስሩ በርቂቕና ንክንሰድድ ዝጽበየና ዘሎ ዓብዪ ተጋድሎን ቃልስን ቀሊል ኣይኮነን። ካብ 1961 ዓመተ ምህረት ካብ ኣቦታትና ናይ ሓረካን ማሕበር ሸውዓተን ጀሚሮም ስጋዕ ለይቲ ሎሚ እፎይታ ዘይተረኸበሉ ሕብረተሰብ ኤርትራ ሰንሰለታዊ መግዛእቱ ካብ ቱርኪ ጀሚሩ፣ ጥልያን ጀሚሩ፣ እንግሊዝ ጀሚሩ፣ ከምኡ እውን ሃይለ ስላሴ መፂኡ፣ ደርጊ እውን መፂኡ። ሕጂ እውን ካብ ደርጊ ዝኸፍአ ኣብቲ ንሕና ዝነበርናሉ ግዜ እንጀራ ነይሩ፣ ዝብላዕ ነይሩ፣ ህዝቢ ኤርትራ ኣይተበተነን፣ መንእሰይ ኣይተበተነን፣ ኣይተሓርደን፣ ኣይተጨወየን። ሽዑ እንታይ ደኣ ውግእ ነይሩ እዩ፣ ሕሰም ነይሩ እዩ ልክዕ። ግን እቲ ዝነበረ ግን ህዝቢ ኤርትራ ተዓጢቑ ንሃገራዊ ናጽነቱ ኣጓናጺፉ፣ ግን ናጽነት ኣይተወሰደን። ስለዚ እዚ ናጽነት ዘይተወሰደ ሃገራዊ ሕጊ ንኸነውሕስ ሃየ ንተዓጠቕ፣ ትብዓት ንግበር። ነቲ ዘለና ትብዓት ከዓኒ ሓድነት ክመፀ ዘለዎ መንገዲ ብምሉእ ሃገራዊ ኤርትራዊ ነዚ ደፊኡሉ፣ ሻማ ሻማ ኢሉ ኣብ ተቃውሞ ናይቲ ዘሎ ተቃውሞኡ ነዚ ጉጅለ ኢሳያስ ሰዓብቱን ካብ ስሩ በርቂቑ ሃገራዊ ሕጊ ንኸልብስ ለበዋይ ከመሓላልፈልኩም ይደሊ። ዘይሕለል ቃልሲ ክንገብር ናይ ኩላህና ሃገራውያን ኤርትራውያን ግዴታና እዩ፣ ግቡእና እዩ። ሓደ ሰብ ንሓደ ኣይኮነን። ሃገር ናይ ኩሉ እያ። ዓሌት ዶ ሃይማኖት ዶ ወገን ዶ ከይበልና፣ እንታይ ደኣ ሃገራውነት ኣገዲሱና። ሃገር ናጽነት ወፂኣ ግን ሕብረተሰብና ኤርትራ ኣብ ናጽነት የለን፣ ኣብ ባርነት ዓለም ተመሊሱ ደቁ ኣብ ሲናይ ክቕተሉን ክርሸኑን ክሽየጡን ይውዕሉ ኣለዉ። ነዚ ጠጠው ንኸነብሎ ናይ ኩላህና ቃልሲ ከድሊ እዩ። እቲ ተጋድሎ እዚ ድማ ብቐሊል ዘላግስ ስለ ዘይኮነ ትብዓት ከድሊ እዩ፣ ሓድነት ከድሊ እዩ፣ ምትሕብባር ከድሊ እዩ፣ ምልውዋህ ከድሊ እዩ፣ ምትእምማን ከድሊ እዩ። ጥርናፈ ብዘይ ጥርናፈን ውደባን ከዓኒ ነቲ ዘሎ ሒዝና ዘሎ ነዊሕ ዝጽበየና ዘሎ ናይ ሓርነታዊ ቃልሲ ምጉንጻፍ ከም ነምጽኦ ንኽእል፣ እንታይ ይበሃል፣ ዓብዪ ዝኾነ መስርሕ ናይ ቃልሲ እዩ ከድልየና ማለት እዩ። ስለዚ ኣጆኹም፣ ኣጆና ብትብዓት ነቲ ሃገርናን ህዝብናን ንኸነድሕን ኩላህና ሻማ ሻማ ንበል እንዳበልኩ ኣጆኹም። ንትብዓት እንታይ ማለት እዩ? ትብዓት ማለት ሕብረተሰብ ኤርትራ ብምሉኡ ብድድ ኢሉ ሎሚ ኣይደሊን እየ ወደይ ክሕረድ፣ ጓለይ ክትሕረድ ኣይደሊ፣ ክሽየጥ ኣይደሊ፣ ሎሚ ሃገራዊ ሕጊ እየ ዝደሊ ዝብል ብምሉኡ ካብ ውልቀ ጀሚሩ ክቃለስ ከም ዘለዎ ተቓሊሱ ድማ ነቲ ፍትሓውን ሕጋውነትን ስርዓትን ከነትሕዞ ለበዋይ ከመሓላልፍ ደሊ ይብል። ከመይ ይበዓል ተበልና ድማ እዚ በዓላ ንበዓል ናይ ዳንኬራ ዕብዳን ገለ እዚ ትረፍ። ወርቂ ተተኺልካ ኣዴታት ደቂ ኣንስትዮ ወርቂ ዶ መስተ ዶ እዚ ዶ ዝበሃለለይ ድሕሪ እዚ ሕብረተሰብ ኤርትራ እንዳተሓርደ፣ ሕብረተሰብ ኤርትራ እንዳጠመየ እንዳጠለቀ፣ መናእሰይና እንዳተበተኑ፣ እንዳሞቱ፣ ኣብ ኣደዳ ስደት ኮይኖም ከዓ እንዳተፀለሉ እንዳሓመሙ እንዳበሉ እዚ እንዳረኣኻ ወርቂ ተኸዲንክን ደቂ ኣንስትዮ ህግደፍ ግደፋ፣ ሎሚ ፅባሕ ከጣዕሰክን እዩ። ከም ደቂ ሰባት ወሊድክን ኢኽን ቆልዑ ዘለውኽን ነዚ እንዳረኣኽን እምቢ ንምልኪ፣ እምቢ ንባርነት፣ እምቢ ንዕርቃን፣ እምቢ ንሕሰም ነዚ በፂሕና ዘሎ ኢልና ዋዒልና ዋዒልክን ኣብ ተቃውሞኽን ኮንክን ውልቀ ጉጅለ ኢሳያስ ሰዓብቱ ካብ ስሩ ደርቢኽን ፍትሓዊት ህጋዊት ኤርትራ ንምምፃእ ተቓለሳ ክብለክን ይደሊ። ይኣክል የብቅዕ እንዳበልኩ ኣብዚኣ እቲ ዘረባ ብዛዕባ እዚ ናይ ናፅነት ጉዳይ ስመር ቲቪ የቐንየለይ። ነዚ ኣኽቢርኩም ብክብረት ዕድመ ዝገበርኩምለይ ብጣዕሚ የኽብረኩም። ዝለዓለ ድማ ካብዚ ዝለዓለ እስታይ ኮንኩም ክትከዱ ከዓ ተስፋ ይገብር። ኣብ ጎንኩም ኮይነ እውን ኣነ ምሳኻትኩም ኣብ ዘድልየኩም ደገፋት ክገብር ማለት እዩ። ብጣዕሚ የቐንየለይ። ስመር ቲቪ። ሽመይ ተኪኤ በራኺ ይበሃል። ኣብ ምዕራብ ካናዳ ኣብ ረጃይና ዝበሃል ቦታ ይቕመጥ። ኣብ ስመሩም ብለዋህ መሬት ይፍለጥ። ኣብ ካልእ እውን ብለዋህ መሬት ብዙሕ ግዜ ሰብ ዝፈልጠኒ። ኣብ ናይ ፍትሓዊ ቃልሲ ይነጥፍ። ምስ ፍትሓውያን ኮይነ ይቃለስ ኣለኹ። ቅድሚኡ ግን ኣብቲ ታሪክ ህይወተይ ተጋዳላይ ህዝባዊ ግንባር ከም ዝነበርኩ ክሕብር ይደሊ። ናፅነት ንዓይ ሕጂ ክልተ ነገር እዩ ንድሕሪት ዝመልሰኒ። እቲ ሓደ ዝብረቕረቕ ዝበለ ይመፀኒ፣ ሓደ ታሕጓስ ዝዓብለሎ ይመፅእ። እንደገና ከዓኒ በቲ ሓደ ከዓ እዚ ኩሉ ፃዕዱ ለይለይ ዝብሉ መንእሰያትና ከፊልና ግን ኣብዚ ባርነት ምውዳቕና ብጣዕሚ። ብሓፈሽኡ ግን ናፅነት ንሕና ኤርትራውያን ንዓና ንፍትሓውያን እያ ትምልከተና። ንሕና ኢና ዝያዳ ክነኽብሮ ዝግባኣና። ስርዓት ህግደፍ ንናፅነት ብምንም ተኣምር ኣይትብፅሖን እያ። ናይ ህዝቢ እያ። ህዝቢ ከዓኒ ተጨቂኑ ይነብር ኣሎ። እሞ ናፅነት ኣነ ክዝክር ከለኹ እቶም ብፆተይ ምሳይ ዝነበሩ ተሰውኡ ይዝከረኒ። በቲ ሓደ ከዓ እታ ናፅነት መፂኣ ኣብ ሕቡራት መንግስታት ኣንበልቢላ ብምርኣያ ከዓ ብጣዕሚ ሓጎስ ይስምዓኒ። እቲ ባዕዳዊ ዝነበረ ገዛኢ ወፂኡ እዩ። ሕጂ ናፅነት፣ ሓርነት ግን የብልናን። ሓርነት ዘይብልና ምክንያት ከዓኒ ስርዓት ህግደፍ ኣብ ሃገርና ናይ ብሓቂ ሓሚስዋ ይርከብ። ኣብ ሰዓት እዚ ባርነት እዩ ዘሎ። ንክንደይ ዓመታት ብዘይ ደልይዎ ኣብ ወተሃደራዊ ሳዋ እባ ኣገልግሎት እባ እንዳበለ ኣብ ዘይነበረ ባዕሉ ንዕድሚኡ ክናዋሕ ናይ በዓል ባድመ ኩናት ኣምፂኡ። ስለዚ ንህዝብና ከዓ ኣብ ሰዓት እዚ የድክሞ፣ ይቕጥቅጦ፣ ይቐትሎ፣ ይሰድዶ ኣሎ። በቲ ቀደም ኣብ ግዜ ፀላኢ ዘይተሰደድናዮ ቁፅሪ ኣብ ሰዓት እዚ ግን ህግደፍ ካብ ዝሕዞ ካብቲ ናይ ግዜ መግዛእቲ ዝነውሐ ዝበዝሐ ህዝቢ ተሰዲዱ ኣሎ። እዚ ከዓ እቲ ሕማቕ ኣተሓሕዝኦምን ሕማቕ ኣተኣላልዮምን ጨካን ዝኾነ ኣብ ልዕሊ ህዝብና ዝገብርዎ ዘሎ ስጉምቲ እዩ። ስለዚ ህዝቢ ኤርትራ ግን ኣጆኻ ሓደ መዓልቲ ክርህወካ እዩ። ቀሪብና ኢና፣ ንመፃካ ኣለና። ኣብ ውሽጥን ኣብ ደገን ዘለና ኣብ ሓደ ኮይና እንዳተረዳእና ንመፃካ ኣለና። ስርዓት ህግደፍ ከዓኒ ካብቲ ሬሳ ተሰኪምና ኢና ንኸይድ ዘለና፣ ከነውድቆ ምዃንና ከዓ ኣይጠራጠርን። ስለዚ ኣነ ክብሎ ዝደሊ ናይ ናፅነት እውን ደጊመ ደጋጊመ ናፅነት ናይ ብሓቂ ክትከብር ዘለዋ፣ ኩልና ከነኽብራ ዝግብኣና፣ ኣሕዋትና እቶም ብሱላት ቀያሕቲ ኣሕዋትና ዝኸፈልናላ ኢና። ሕጂ ናፅነት ናይ ህግደፍ እያ ኢልካ ንህግደፍ ምሃቡስ መን ሂብዎ ንህግደፍ? ናፅነት እኮነ ናይ በዓል ናይ ካሻ ኣይኮነ፣ ናይ ማንኪ ኣይኮነ፣ ዋላ ናይ ኢሳያስ ኣይኮነ። እዚ ናፅነት ንዓና እዩ ዝግብኣና። ምክንያቱ ፍትሒ ኢና ንደሊ ኣለና፣ ዲሞክራሲ ንሓትት ኣለና። ሸቃላይ ሸቂሉ ዝነብረላ ኤርትራ፣ ሓረስታይ ሓሪሱ ዝነብረላ ኤርትራ፣ ተምሃራይ ተማሂሩ ትምህርቱ ዝገብረላ ኤርትራ፣ ዝምዕብለላ። ሎሚ ግን እንታይ ትምህርቲ የለ፣ ማሕረስ የለ፣ ስራሕ የለ። ዓዲ ናብ ድሕሪት፣ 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 ናብ እቲ ዝነበረ ናይ ቀደም ናይ ንድሕሪት 100 ዓመት መሊስዋ ኣሎ። ምክንያቱ ኣብ ህዝብና ኣብ ሰዓት ማይ ብጀርባ እዩ ዝሰቲ ዘሎ፣ ብኣእዱግ እንዳትመፀ፣ ዕንጨይቲ ብኣእዱግ ይመፅእ ኣሎ። ኣብ ክንዲ ኣበይ ኣብ ሰዓት እዚ ግን ንሕና ብቦምባ ማየት ኣብ ነፍሲ ወከፍ ገዛ ክመፀና ነይርዎ። 23 ዓመት ቀሊል ኣይኮነን። ናይ ሓደ ወለዶ እዩ፣ ዕድመ እዩ። ስለዚ ኣብዚ 23 ዓመት ግን ብጀካ መብፅዓ፣ ብጀካ መብፅዓ ሓንቲ ክትግብሩ ይረኣዩ። ክትግብሩ ዘይኮነሲ ንህዝብና ከፅንትዎ ግን ንሪኦም ኣለና። ለይትን መዓልትን የፅንትዎ ኣለዉ። ከም ስደት ይሰድዎም ኣለዉ። ምሁር ኣጥፊኦም፣ ሸቃላይ ኣጥፊኦሞ። እዚ ዘይበሃል በዚ ዓመተ ምህረት ክትካእ ዘይበሃሉ መንእሰያት ስጋ ሕጂ እውን እንተኾነ ይወፁ ኣለዉ። ኣደዳ ባሕሪ፣ ኣደዳ ሲናይ ኮላሊቶም ይሸየጥ ኣሎ። እዚ ከዓ ናይ ብሓቂ ዘሕዝን እዩ። ብፍላይ እዛ ናይ ላምባዱሳ ዝነበረት ኩነታት ኩለን ሃገራት እቲ ናይ ጥልያን እውን ከይተረፈ ነታ መዓልቲ እቲኣ ኣኽቢርዋ፣ ነታ ባንዴራ ኣትሕት ኣቢሎማ ኣብ ፍርቂ ውዒላ። ስርዓት ህግደፍ ግን ከም ዜጋታቱ ከማን ኣይቆፀሮም። ከም ካልኦት ዜጋታት ካብ ኣፍሪቃ ገለ ናይ ኣፍሪቃ ኢሉ ተዛሪቡሉ። እዚ ምሕጫጭ እዩ። እዚ ደም የንብዓካ ንኤርትራዊ። ስለዚ ኩል እምበኣርከስ ናጽነት መሬትና ናጻ ክወጽኣ እያ። ስለዚ ክንሕበነሉ ክንሕጎሰላ ይግባእ። ደጊመ ደጋጊመ ንዓ እየ ከስምረላ ደሊ። ያ እሞ ገለ ገለ ሰባት ሕጂ ናጽነት ደኣ ከመይ ገይረ ኣለና ንብል? ብሕጂ እንዲ ዝያዳ ሰብ ዝቕጥቀጥ ዘሎ፣ ዝእሰር ዘሎ፣ ዝመውት ዘሎ ክትበሃል ትኽእል። እዚ ናይቶም ጥልመት ስለ ዝገበሩ እዩ። ኣብ ልዕልታ ንዲሞክራሲ ንቃለስ ኣለና ኢሎም ተቓሊሶም፣ ግን ኣብ ስልጣን ምስ በጽሑ ጠሊሞሞ ንህዝቢ ኤርትራ። ነቲ ስዉእ ጠሊሞሞ፣ ነቲ ስንኩል ጠሊሞሞ፣ ብገዛእ ብረቱ ንስንኩል እውን ጠምየ ስለ ዝበለ ክህረም ከም ዘለዎ ገይሮሞ። ተሃሪሞሞ ኸዓ 12 ኣሕዋትና። በልሰ እስከ ስንኩልሲ እንታይ ክገብረካ እዩ? ዋላ ኣንጠርጢሩሲ ቁስሉ ስለ ዘሕመሞ እምኒ እንተደርበየ ወይ ካልእሲ እንታይ ክገብረካ እዩ ስንኩል? ኣየናይ ብረት ሃልይዎ እዩ? ኣብ ምሽክለትኡ ኮይኑስ እንታይ ክገብረካ እዩ? ጸጊቦም እቲ ፕረሲደንት ግን ነቶም 12 ቁጽሪ ዝነበሮም ሰለስተ ተኣሚኑሎም። እስከ ብዛዕባ እቶም ሰለስተ ሕራይ ንዛረብ። ክርሽኖም ከ መሰል ኣለዎ ነዞም ሰለስተ? እሱ ብዝኣዘዞ ወዲ መምህር ረሽንዎም። ስለዚ እዚ ኸኣ ናይ ብሓቂ ህዝብና ባርነት እዩ ዘሕልፍ ዘሎ። ናይ መሰል ምዝራብ የብሉ፣ ናይ መሰል ድላይካ ምግባር የብሉ፣ ናይ ምእካብ ካብ ሸውዓተ ሰብ ንላዕሊ የብሉን። እቲ ዓዲ ናብ ገሃነብ ይቀይርዋ ዘሎ። ግን እታ መሬት ከም መሬት መጠን ግን ኣላ። እቲ ስውኣት ዝሓለፉሉ ኣምፂኦምልና እዮም ነታ መሬት። ሓያል ዝኾነ ጅግንነት ንነፍሶም ከም ሽምዓ እንዳመኸኹ ንዓና ግን እታ ናፅነት ኣምፂኦምልና። ድሕሪኡ ግን ናብ ሓርነት ክንዛወር ግን ኣይከኣልናን። ምክንያቱ ተጠሊምና፣ በዞም ጠላሞት ተጠሊምና። ንኤርትራ ሕጂ ውሱናት ሰባት፣ ውሑዳት ሰባት እዮም ድላዮም ላዕልን ታሕትን ዘብልዋ ዘለዉ። ውሱናት እዮም። እንታይ እዩ ኣብ ኤርትራ ዝጥቀም ዘሎ? ስርዓት ህግደፍ ካብ ሜዳ ጀሚሩ ሰለስተ፣ ኢሳያስ ንደገ ክወፅእ ከሎ ሰለስተ ቦምብ እዩ ተሰኪሙ ወፂኡ። እታ ቀዳመይቲ ቦምብ ስልጣን እያ። እታ ካልኣይቲ ቦምብ ኣውራጃ እያ። እታ ሳልሰይቲ ቦምብ ከዓኒ ሃይማኖት እያ። ሃይማኖትን ኣውራጃን ስልጣንን በዚአን ክፃወት ነዚ ኩሉ ህዝቢ ኤርትራ ክሳብ ሕጂ ዘዳምዮ ዘሎ ወይ ከዓ ፋሕ ኣቢልዎ ዘሎ በዚአን ሰለስተ እየን። ነዚአን ሰለስተ ሒዙ ከይዱ ነንሕድ እምበር ክንወፅእ ከለና ዲሞክራሲ ከማን ትብል ከም ቃል ከማን ኣይንፈልጣ ኢና። መንእሰያት ነርና፣ ደቂ 20 ነርና፣ ወፂና። ኣብኡ ወፂና ከዓኒ ንሕና ተታኺስካ ንኢትዮጵያ ከመይ ጌርካ ካብ መሬትካ ተውፅኦ ደኣ እምበሪ እዚ ኩነታት ዝፀንሓና ክፀንሓና ኣይመሰለን። ሓንሳብ መንካዕ፣ ሓንሳብ የሚን፣ ሓንሳብ ገለ ናይ እንዳበልካ ክንደይ ክንደይ ተጋዳላይ ኣጥፊኦሞ፣ ኣሕቂቖሞ። ብፍላይ ብፍላይ ከዓ ንምሁራን የፀልልዎም እዮም ነይሮም ምሁራት። ኣብ መንጎ እቶም ብዙሓት ሓፋሽ ንርድኡ ተጠንቀቁሎም ዶም ንዓና ከማን ኣነ ክነግረኩም ንዓይ ባዕለይ ሓደ ነፍሰይ ዝወቕሳል ኩነታት ኣላትኒ። ተጠንቀቁሎም ነዞም ምሁራት ይብሉና ነይሮም። ይህ እንታይ እዮም? ሰለይቲ እዮም፣ ኢትዮጵያ ሰደዶም እዩ፣ ሲኣይኤ ሰደዶም እዩ እንዳበሉ ናይ ብሓቂ የባእሱና ነይሮም። ሕጂ ከምኡ እንዳገበሩ ዋላ ክኣስርዎም ዋላ ክቀትልዎም ከለዉ ንሕና ተቃውሞታትና ኣይነርእን ነርና። ኦኬ፣ ዝኾነ ኮይኑ ግን ሕጂ ናብቲ ታሪክ እኳ ነዊሕ እዩ ምስቲ ዘለና ግዜ ሕተት ናብኡ ኣብቲ ሸንኮለል ክኣቱ ይክእልን እየ። ብሓፈሽኡ ግን ህዝቢ ኤርትራ ቅዋሙ እውን ኣፅዲቑ ነይሩ ኣብ 1997። ብዙሓት ታሽሙ ሽማግለታት ይኹኑ ዓበይቲ ዓዲ ምሁራን ዝተኣከብሉ ቅዋም ገይሩ። ነቲ ቅዋም ግን ብሓፈሽኡ ክትርጉሞ ኣይረኣናዮን። ምክንያቱ ገለ ካብቲ ክትርጉሞ ዘይከኣሉ ሓደ ፕሬዚደንት ን4 ዓመት ክመረፅ ኣለዎ። ስለዚ እሱ ድሕሪ 4 ዓመት ክወርድ ምዃኑ ፈሊጡ ኣሎ። ስለዚ ነዚ ኣብ ድሮወር ገይርዎ፣ ንዝእሰር ተኣሲሩ፣ ንዝቀተል ቀቲሉ፣ ንሓደ ሓደ ሰባት ከምታ ናይ ሜዳ ዝገብራ ዝነበረ ብሃይማኖት ብኣውራጃ እስካዕ ሕጂ ይጥቀም ኣሎ። ብሓላፍነት ኣምፂኡ ንህዝብና ይቃልሎ። ስለዚ ህዝቢ ኤርትራ ተጠንቀቕ ኢኻ። ነንሕድድካ ፍቕርን ሰላምን ይሃለኻ። ሕጂ ዝኾነ ይኹን እቲ ውድበይ ማሕበረይ ናተይ ባ፣ ኣነ ባ፣ ኣነ ባ፣ ኣነ ባ ዝብል ቃላት ገዲፍካ ብሓባር ጸኒዕካ ክትቃለስ ኣለካ። ንህዝብኻ ከተርውየሉ እንድሕር ኮንካ ብሓባር ትቕለስ። ንሕና ጸገም ናይ ሃይማኖት የብልናን ኣብ ዓድና፣ ጸገም ናይ ኣውራጃ የብልናን፣ ጸገም ናይ ካልእ ናይ ብሄራት የብልናን። ከም ማይን ጸባን ኮይንና ንኸይድ ነበርና ህዝቢ ኢና። ስርዓት ህግደፍ ግን ደይ መደይ ኢሉ ንህዝብና ክፈላልይ ብሃይማኖት መጽዩ፣ ብኣውራጃ መጽዩ፣ ብዓሌት መጽዩ፣ ብብሄር መጽእ፣ ብጥቕሚ ይመጽእ፣ ብሽመት ይመጽእ፣ ፋሕ ፋሕ ኣቢልዋ ዓዲ ነዝልኩም። ንባዕሎም እቶም ሰበ ስልጣን ከማን ከይግልብጥዎም ሓደ ነቲ ሓደ ኣይኣምኖን እዩ። ስለዚ ናይ ብሓቂ ዘሕዝን ኩነታት እዩ። ዝኾነ ኾይኑ የቐንየለይ ኣሕዋት። ሰላም ከኣ ይብለኩም። እንደገና ደጊመ ደጋጊመ ርሑስ በዓል ናጽነት ይግበረልና ህዝቢ ኤርትራ ይብል። ኣጆኹም ኣጆና፣ ክወግሓልና እዩ። ክወጋሕ ምዃኑ ጥራይ ንፍለጥ። የቐንየለይ። ንስኻትኩም ሬድዮ ቲቪ ስመር ከኣ ትገብርዎ ዘለኹም ኣገልግሎት ብጣዕሚ ሕጉስ እየ። I'm proud of you guys. You did very good job. Thank you. ስመር ቲቪ። ሽመይ ህይወት ዮሃንስ ይበሃል። ብመጀመርያ ካብ ሆላንድ። ብመጀመርያ ንስመር ቴሌቪዥን ከመስግኖም ፈቱ። በዚ ርእስቲ እዚ ንዛረብ ኢሎም ዕድል ዝሃቡና ማለት እዩ። እቲ ርእስቲ ከዓኒ ኣብዚ ግዜ እዚ ጉንበት 24 ናጽነት ኮይኑ ኣብ ሳዕስዒትን ኣብ ድበላን ዝውዕሉ ተቃወምቲ ይኹኑ ወይ ድማ ደገፍቲ ከመይ ትርእይዎ ንምባል እዩ እቲ ቀንዲ ነገሩ። ስለዚ ኣነ ከም ኣረኣእያይ ወይ ድማ ከም ናተይ ከም ውልቀ እምነት ናጽነት ኤርትራ ኩሉ ሰብ ዝኣምነሉ እቲ ሶቨርኒቲ ዝስሕቶ ሰብ የለን። ምክንያቱ ካብ ባዕዳውያን ነጻ ክትወጽእ ከላ ኤርትራ ዘይሕጎስ ሰብ የለን። ኮይኑ ግን ህዝቢ ኤርትራ ነጻ ቃልሲ ክጅምር ከሎ እቲ ሕቶታቱ ክልተ ሕቶ እዩ ነይሩ። እሱ ከዓ ብዛዕባ እታ ሃገርን ብዛዕባ ናጽነታ ንዓኣን ብዛዕባ ህዝቢ መሰላትን እዩ ነይሩ። እዚ ክኸውን ከሎ እዚ ቃልሲ እዚ ንክልቲኡ ክቃለስ ጸኒሑ እሞ መስዋእትታትን ክንደይ ደም ዝኸፈለት ሃገር እቲ ዕላማ ኣብ ክስታዩ ኣብ ሽትኡ በጺሑ ዶ እንድሕር ኢለ ኣነ ብወገነይ በጺሑ ኣይብልን እየ። ምክንያቱ ለውጢ ኣይተገበረን። ልክዕ ከምቲ ኣብ ግዜ መግዛእቲ ዝነበርናሉ እንተኾነ ከማን ድኸፍአ ደለናዮ ኣብ ኣደዳ ስደትን ማእሰርትን መጭወይትን ሞትን ኢና ዘለና። ስለዚ እንታይ ተለዊጡ ደኣኒ ካብቲ ናይቲ ባዕዳውያን ዝገብሩና ነይሩ ድሕሪ ኢልካ፣ it's like ከምቲ ዝበልክዎ old wine in new bottle ዝበሃል ኣለዎ። ስለዚ ተቐይሩ ናጽነቱ ኤርትራውያን ኣለዉ ዝገዝእዎ ተባሂሉ እምበር ካብቲ ናይ መግዛእቲ ዝኸፍአ ተደይ ኮይኑ ድሓሸ የለን። ስለዚ ነዚ ዕለት እዚ ክንሕጎሰሉ ንኽእል ዲና እንድሕር ኢለ ኣነ ክሕጎሰሉ ይክእልን እየ። ምክንያቱ እቲ ቀንዲ መንቀሊኡ ቃልሲ ህዝቢ ኤርትራ እንተ ኩሉ መስዋእቱን ነዘን ክልተ እዚአን ረቋሕቲ ከይመልአ ኣነ ናጽነት ኣለና ኢለ ኣይኣምንን እየ። ስለዚ እዚ ህዝቢ እዚ ክንዲ እቲ ሽዑ መዓልቲ ድምፂ ኮና ነእውየሉ፣ ዴሞንስትሬሽን ንገብረሉ፣ እሱራትና ይፈትሑ ንብለሉ መዓልቲ ክንዲ ዝኸውን ዙርያ ተኸዲንካን ሕኛ ተቢልካን ናጽነት ወፅያ ኤርትራ ኢልካ ሳዕስዒት ክግበር ከሎ ንዓይ ብወገነይ ክስታይ እዩ፣ ርዱእ ኮይኑ ኣይስማዓንን እዩ። ብሕልፊ ብሕልፊ እዚ ከምኡ ዝገብሩ ኣብ ወፃኢ ዘለዉ ሰባት እዮም። ኣብ ወፃኢ ዘለዉ ሰባት ከዓኒ ኣብ ዲሞክራሲ ዘለዎ ዓዲ፣ ኣብ መሰል ዘለዎ ዓዲ ኮይኖም እዮም ዝገብርዎ ዘለዉ። ስለዚ እቲ ሕቶ እቲ ህዝቢ እንድሕር መሰል ምሕላው ፅቡቅ ኮይኑ መሰሎም ኮይኑ ይገብርዎ ኣለዉ። ነቲ ህዝቢ ከማን፣ ነቲ ህዝቢ ኤርትራ ኣብ ውሽጢ ዘሎ ብድሌቱ ይኮነን። ኣነ ከምቲ ዝረኣየኒ ፌስታ ተገበረ፣ ናጽነት ኮይኑ ኢሉ ሳዕስዒት ተገበረ፣ ተደበሉ ተበሉ፣ ኣብኡ ክኣስሮም ድኽእል፣ ተደይሳዕስዑ ከም ምቅዋም ገይሮም ዝወስድዎ ገለ ስለ ዘሎ ተገዲዱ እዩ ዝገብር። ኣብ ሃገር ወፃኢ ኮንካ ግን ኣብ ሓደ ዲሞክራሲያዊ ሃገር እንዳኾንካ ነቲ ህዝቢ መሰሉ ደይተሓለወሉስ መሰለይ ሕልው እዩ፣ ኣነ ከም ድሌተይ ክገብር እየ እንዳበልካ ክንዲ ክስታይ ትኾኖ፣ ድምፂ ትኾኖ ነቲ ህዝቢ ኤርትራ መሊስካ በቃ ፅቡቅ ኣሎ ኢልካ እንታይ ሽሙ ሳዕስዒትን ክስታይን። ስለዚ ኣነ እዚ ሳዕስዒት እዚ ብምሉኡ ክስዕስዓሉ ይኽእል እየ ወይ ድማ ህዝቢ ኤርትራ ክስዕስዓሉ ኣለዎ ኢለ ድኣምነሉ እንታይ ክኸውን ኣለዎ? እቲ ህዝቢ ናፅነቱ ወሲዱ፣ ሓርነቱ ወሲዱ ብሰላም ብሕግን ብህዝቢ ትግዛእ ሃገርን ክትከውን ከላ እዩ። ስለዚ ንሕና ኣብ ኣደዳ ስደትን መቕተልትን ኣብ ሲናይን ኣብ ምጭዋይን ልክዕ ኩሊትና ኣብ እንታይ ሽሙ እንዳተሸጠ ከሎ፣ ከም ኮሚደረ ሽጉርቲ እንዳተሸጠ ከሎ ኦርጋንና፣ ነዚ ሳዕስዒት ከመይ ጌርካ ኢኻ ናፅነት ኣሎ ኢልካ ክትስዕስዕ ትኽእል? ስለዚ ኣነ ነዚ ህዝቢ እዚ ሓላፍነት ክስከም ክኽእል ኣለዎ። እዚ ዝስዕስዕ ዘሎ ኣካል ሓላፍነት ክስከም ኣለዎ፣ ክስምዖ ክኽእል ኣለዎ ቃንዛ ህዝቡ፣ ቃንዛ ኤርትራዊ። እንድሕር ደኣ ደይስምዖ ኮይኑ፣ ሃው ካም ኤርትራዊ እየ ኣነ ኢሉ ነቲ ናይ ኤርትራ ናፅነት ሲ ይስዕስዓሉ ኣሎ? ስለዚ ብሓፂሩ እንድሕር እቲ መሰል ኢሉ ደኣምኖ ኮይኑ፣ መሰልካ እዩ፣ ክስዕስዕ ትኽእል ኢኻ። ሓጎስ እዩ ናፅነት ኤርትራ ከማን ወፂኣ ኢልካ ክትሕጎስ ትኽእል ኢኻ። ግን መሰለይ ኢልካ ከዓኒ ነቲ ውፁዕ መሊስካ ወፅዓ ክትውስኸሉ ከለኻ ኣነ ጌጋ ኮይኑ እዩ ዝስምዓኒ እየ ድብል። ስለዚ እዚ ህዝቢ እዚ ሓጋዚ እዩ ደድልዮ ዘሎ እምበር ሳዕስዒ ኣይኮነን ደሎ። ሓዛኒ፣ ኣውያት ከእውየሉ ድኽእል፣ ድምፁ ከስምዓሉ ድኽእል ሰብ እዩ ድደሊ ዘሎ እምበር ድስዕስዓሉ ኣይኮነን። ምስዕሳዕ እንድሕር ኮይኑ እቲ ናፅነትና ምስ ወሰድና ኩላህና ክነርክበሉ ኢና ስለ ድኾንና፣ ሙሉእ ናፅነት ምስ ኮነ ኣብቲ ግዜ እቲ ንሕና ክንስዕስዕ ንኽእል ኢና እየ ድብል። እዚ ሳዕስዒት ከዓኒ ዋላ ሓንቲ እንታይ እዩ እሞኒ መእከቢ ገንዘብ ነቲ ስርዓት፣ ብሕልፊ እቶም ናቶም ደገፍቲ ማለት እዩ፣ መእከቢ ገንዘብን መሊስካ መቐጥቀጢ ንኣሕዋትካን ንደቅኻን ንቤተሰብካን እንተደይ ኮይኑ መፍትሒ ከማን ኣይኮነን እየ ድብል። ስለዚ ኣብቲ መጨረሽኡ ኣነ ክብል ድደሊ ናፅነት ዝበሃል ነገር ብጌጋ ከይትርድኡ፣ ምናልባት ከምቲ ካልእ ዝበሃል ናፅነቱ ኣይኣምኑን እዮም ናይ ኤርትራ ገለገለገለ ዝበሃል ኣሎ። ግን ናፅነት ኤርትራ ደይኣምን የለን። ምክንያቱ ንሕና ክንቃለስ ከለና ንባዕለይ ንሜዳ ክወፅእ ከለኹ ደርጊ ከልግሰለይ ምእንታን ወይ ደርጊ ከልግስ ምእንታን ኢለ እየ ተቃሊሰ እኮ። እሱ ምኻዱ ደየሐጉስ ነገር ኣይኮነን። ግን እዚ ህዝቢ እዚ ነፃ ወፂኡ ዶ ኣይወፀን ዝበሃል ሕቶ ክመፅእ ክኽእል ኣለዎ። ስለዚ ሓደ ምዕራፍ ወዲእካ ካልኣይ ምዕራፍ ድግበር ስለ ዘለና እዚ ካልኣይ ምዕራፍ ንሕና ክንቅፅሎ ክንክእል ኣለና። ስለዚ ኣነ ለበዋባይ እንታይ እዩ ነዚ ህዝቢ ኤርትራ ነዚ ድስዕስዕ ማለት እዩ። እዚ ሳዕስዒት እዚ ሓጋዚ ኣይኮነን ንህዝቢ ኤርትራ፣ ሓጋዚ ኣይኮነን። ምክንያቱ ካብቲ ዘለዎ ፃዕሪ ከወፀእ እንድሕር ኮይኑ ቃልስን ኒሕን ወይ ድማ ሕልናኻ ምጉርጓር ምፍታሽን ስለ ዝኾነ ኩሉ ሰብ ሕልንኡ ክፍትሽ ክኽእል ኣለዎ ኢለ እየ ድኣምን እሞኒ። Thank you very much እዚኣ ዕድል እዚኣ ድሃብኩምና ስመር ቴሌቪዥን። ኣነ እንድሕር ክስታይ ኮይኑ ኣደርፍላ እታ ናይ ዳዊት ኤፍረም ናፅነት ትብል እሳ እንድሕር ኣድሪፍኩምለይ ከማን ብጣዕሚ ደስ ዝብለኒ ማለት እዩ። ስለዚ thank you very much እብል። ስመር ቲቪ። ክቡራት ተኸታተልቲ፣ እዚ ክትከታተልዎ ዝጸናሕኩም ዜና እቲ ሒዝናዮ ዘለና ጉዳያት ናይ ግንቦት 24 ዝምልከት እዩ። ክንቅጽል ኢና። ኣብ ቀጻሊ መዓልታት እውን ከምኡታት ክህልወና እዩ። በዚ ኣጋጣሚ እዚ እቶም ከምዚ ዓይነት ርእይቶ ዘለኩም ወይ ርእይቶኹም ክትህቡ ትደልዩ ኩልኹም ብተፈላለየ መገዲ ክትረኽቡና ትኽእሉ ኢኹም። ሓደ ኣብ ትሕትና ዘሎ፣ ኣብ ትሕተይ ዘሎ ኢሜይል፣ ካልእ ኣብ ፓልቶክ ስመር ብምምጻእ እውን እቶም ኣብ ዘለዉ ኣመሓደርቲ ብምርካብ፣ ብንዓና እውን ኣብ ፌስቡክ ክትረኽቡና ትኽእሉ ኢኹም። ብኡ መልእኽቶም ኣመሓላልፉ። ብዝጥዕመና መንገዲ ጌርና ከዓ ከም ዝመሓላለፍ ንገብሮ ኢና ኣብ ቲቪ ስመር። ክብርቲ ሓፍትና ህይወት ጠለብ ጠሊባ ኣላ ናይ ደርፊ ዳዊት ኤፍሬም ናጽነት ትብል ንዓ እውን ከነቕርባ ኢና ሎማዓንቲ። ኣብ ቀጻሊ እውን ከም መእተዊ ጌርና ንዓኣ እቲ ዝተጠልመ ናጽነትና፣ እቲ ዝተሰርቀ ናጽነትና ንምምላስ፣ ሓርነትና ንምምላስ ንገብሮ ዘለና ቃልሲ ንዕኡ እውን ትገልጽ ስለ ዝኾነት ከም መእተዊ ናይዚ ፕሮግራም እዚ ክንገብራ ክንፍትን ኢና ክሳብ እዚ ግንቦት 24። ቀጺለ ኣባላት ስመር ቲቪ ኸ እንታይ ይብሉ፣ እንታይ ርእይቶኦም ዝብል ቀጺልና ክንከታተሎ ክንሰምዖ ኢና። እስከ ካብ ኣባላት ቲቪ እንታይ ይብሉ? እስኪ ርእይቶኦም ንስማዓዮ። ኣብኦም ክወስደኩም። ኣነ ኤፍሬም መሓሪ ወይ ድማ ሙሉእ ሽመይ ኤፍሬም ተክለጊዮርጊስ መሓሪ ይበሃል። ኣብ መፋርቕ ሰብዓታት ኣብ ኣስመራ ካብ ስድራይ ኤርትራውያን መበቆሎም ኣብ ኣስመራ ተወሊደ ዓብየ። ድሕሪ ናጽነት እውን ከምቲ ኩሉ መንእሰይ ኣብቲ እዋንቲ መሳቶይ ዝነበሩ ንሃገር ኣገልግሎት ዝኸዱ ነበሩ። ኣነ እውን ከምኡ ንሃገር ኣገልግሎት ከይደ ኣብ ዝተፈላለየ ኣሃዱታት ተመዲበ ጉቡአይ ይፍጽም ነይረ። ኣብ 2002 ድማ እቲ ሃገር ወይ እቲ ስርዓት ካብ ሕማቕ ናብ ሕማቕ፣ ወላ ቅድሚኡ ጀሚሩ እኳ ተነበረ እቲ ግፍዕታት፣ ኣነ እውን ኣባል ናይቲ ሰራዊት ስለ ዝነበርኩ ዝተፈላለየ ቦታታት ኣብቲ ቅድሚኡ ነበረ ሰዓታት ይፈልጥ እኳ እንተነበርኩ፣ ድሕሪ 2002 ግን ክፃወሮ ኣይክእልን እየ። ሓደግኡ እንዳበዝሐ እውን ከይዱ። ስለዚ ኣብ 2002 ሃገር ዝፈትዋ ሃገር ገዲፈ ንስደት ንሱዳን ወፅየ። ካብኡ ኣብ ዝተፈላለየ ቦታታት ድሕሪ ምፅናሕ ሕጂ ዝቕመጠሉ ዘለኹ ኣብ ከተማ ሽወደን ይነብር ኣለኹ። ናይ ቃልሲ ታሪኸይ ልክዕ ካብታ መሬት ሱዳን ዝረገፅኩላ ካብኣ ጅመርታ ናተይ ተቃውሞ ምስ ስርዓት ቲራን ርሒኻ መሬት ሱዳን ምስ ኣተኻ ካብኣ ኢኻ ተቃዋማይ ናይቲ መንግስቲ ኮንካ። ስለዚ ኣነ ከምኡ ዝኣምን ካብታ መዓልቲ እቲኣ ተቃዋማይ ኮይነ እየ ሰሪሐ። ኣብቲ ደንበ ተቃውሞ ድማ ከም ኣባል ኮይነ መጀመርያ ኣብ ካርቱም ብዝተፈላለዩ ውድባት እኳ እንተነበርኩ፣ እቲ ዝዝክሮ ፅቡቕ ነገር ዝገበሩለይን ፅቡቕ ተስፋ ዝነበረኒ ውድብ ግን ውድብ ሳግም ተባሂሉ ዝፍለጥ ነበረ ኣብ ሱዳን። ኣባል ኮይነ ኣብ ሱዳን ኣብ ካርቱም ክቃለስ ጀሚረ። በቲ ከምቲ ኣብቲ እዋንቲ ዝነበረ ኣገባብ ማለት እየ። ብድሕሪኡ ከምኡ እናበልኩ ናብዚ ዓዲ ምስ መፃኹ ኣብ ካልእ ውድባት እውን ከምኡታት ኣባል ኮይነ ክቃለስ መዲበ ነይረ። ምክንያቱ ኣብ ዘለኽዎ ከባቢ ኣየናይ ውድብ ተወዲብካ እዩ ዝያዳ ክትሰርሓሉ ትኽእል ከም ምርጫ እውን ስለ ትመርፆ፣ ከምኡ ምርጫ ብምግባር ኣብ ካልእ ውድባት ተሰሊፈ ክሰርሕ ፀኒሐ። ኣብ መጨረሻ ቅድሚ ስመር ፓልቶክ ምኽፋቱ ኣብ ግንባር ሃገራዊ ድሕነት እውን ኮይነ ምስኦም ቃለሰይ ቀፂለ። ሕጂ ኣብ ስመር ፓልቶክ ኣብ ሜድያ ማለት እየ። ኣብ ሜድያ ኣብ ስመር ፓልቶክ ኣባል ናይቲ ስመር ፓልቶክ እየ። ሕጂ ኣብ እቲ ምምሕዳር ኣለኹ። ከምኡ እውን ሕጂ ኣብዚ ቲቪ ስመር እውን ምስ ብፆተይ ኮይነ ይቃለስ ኣለኹ። ኣብ ማሕበር ድማ ኣብ እቲ ኣብ ደብረ ዘይት ዝቆመ ኣብኡ እውን ተሳቲፈ ነይረ እየ። ኣባል ናይቲ መንእሰያት ኤርትራ ንድሕነት ሃገር ነዊሕ እዋን ምናልባት ሰባት 30 ዓመት ቃልሲ ዝብልዎ ነገራት ኣሎ። ኣነ ናፅነት ኤርትራ 30 ዓመት ጥራይ ኣይኮነን ተኸፊሉ። ብሓቂ ካብቲ ቀደም ካብቲ 18 90 ገለን ነበረሉ እዋን ማለት ኣብቲ እዋን ጥልያን ንበዓል ባህታ ሓጎስ ዝቐተለሉ ነበረሉ እዋን፣ ኣብቲ እዋን እቲ ቃልሲ ናፅነት ኤርትራ ጀሚሩ ኢለ እየ ዝኣምን። ታሪክ ተሪእና እውን ካብኡ እዩ ዝጅምር እቲ ቃልስታት ይመስለኒ። ስለዚ ከምኡ እንዳበለ እቲ ቃልሲ ኤርትራ ቀየረ። ኣብ መጨረሽኡ እዚ ዝረኣናዮ ግንቦት 24 ወይ ከምዚ ዘርከብናሉ ንሕና ግንቦት 24 1991 ናፅነት ኤርትራ ብመሪሕነት ህዝባዊ ግንባር ኮይኑ ማለት እዩ። ኮይኑ ህዝቢ ኤርትራ ኣብ ደገ ዘሎ ይኹን ኣብ ውሽጢ ናይዚ ዓወት እዚ ተኻፋላይን ሕጉስን ነይሩ። ምክንያቱ እቲ ቀጥታ ውፅኢት ናይቲ ናፅነት ነቲ ህዝቢ ይመስለና ስለ ዝነበረ ንሕና ከም ህዝቢ ኩልና ሕጉሳት ነርና ኮይኑ ይስማዓኒ። ብፍላይ ድማ ኣነን እቲ ኣነ ዝነበርኩ ክልን መሳቶይን ብጣዕሚ ሕጉሳት ነርና። ዝከረኒ ኣብቲ እዋን እቲ ክሳብ እቲ መግለፂ ሓጎስና ዳርጋ ዓመት ዓመት ኣብቲ ዝተዳለወ ቦታ ኣብቲ ከባቢ ካቴድራል ናይ ኣስመራ ኣብኡ ዝግበር ነበረ ዳንኬራ ካብቶም ዘይተርፉን ካብቶም ሙሉእ ለይቲ ብሓጎሶም ክገልፁ ክሰስዑ ዝሓድሩን ነበሩ ሓደ እየ ነይረ። ስለዚ እቲ ናፅነት ኤርትራ ከምዚ ይመስለና ነይሩ። ዕድል ኣይገበርናን፣ ዕድልና ሓሚቑ። እቲ ነዊሕ እዋናት ዝተጸበናዮ፣ ዝጸበዮ ህዝቢ ኤርትራ ናጽነት፣ ናጽነት ካብ ምዃን ተሪፉ፣ ካብቲ ዝነበረ እኳ ደኣ ተራእዩን ተሰሚዑን ዘይፈልጥ ህዝቢ ኤርትራ ርእይዎን ሰሚዕዎን ብታሪክ ከማን ዘይተነገረ ኣሰካሒ ዝኾነ ኩነታት ተቐይሩ፣ ካብ ናጽነት ንባርነት ተቐይሩ። እዚ ማለት ናይ ብሓቂ ዓው ኢልና ንዛረበሉ ዝግባኣና እዩ። ህዝቢ ኤርትራ ከምዚ ዓይነት ኩሊት ክሳብ ምሻጥ፣ ኣብ ባሕሪ ክሳብ ምጥሓል፣ ኣብ ዶብ ክወፅእ ከሎ ብረእየለይ ብተመከተለይ ብጥይት ክቁለብ ኣብ ታሪክ ህዝቢ ኤርትራ ሰሚዐ ኣነ ኣይፈልጥን እንድዒ ካልእ ሰብ። ስለዚ ናጽነት ኤርትራ ኢልና ክንገልጾ ዘይኮነ ብሓቂ ካብቲ ብርግጽ ኣነ ዓው ኢለ ክዛረበሉ ዝኽእል፣ ኣፈይ መሊአ ክዛረበሉ ዝኽእል፣ ካብቲ ዝሓሸ ባርነት ናብቲ ዝኸፍአ ባርነት ኢና ሰጊርና እየ ዝብል። እቲ መዓልቲ እቲ ንሕና ከይተረዳእና ካልእ ይእለመና ከም ዝነበረ ህዝቢ ኤርትራ ኣይፈልጥን ነይሩ። ኣነ እውን ኣካል ኣይፈልጥን ነይረ፣ ግን ከምዚ ኮይኑ ተሪፉ መጠረሽኡ። ኣያታትና ነዊሕ እዋን ዝተቓለስሉ ናጽነት፣ ኣሕዋትና ዝተሰውእሉ፣ ኣሓትና ዝወደቓሉ ዕላማ እንሆ መጻወቲ ውሑዳት ኮይኑ፣ እቶም ደቆም፣ እቶም የሕዋቶም፣ ስድርኦም ከም ዝገለጽክዎ ኩሊቶም ክሽየጥ፣ ኣብ ባሕሪ ክጠልቁን ብተመልከተለይ ብጥይት ክቕለቡን ኮይኑ ኣሎ። ኤርትራ ከም ሃገር፣ ህዝቢ ኤርትራ ከም ህዝቢ ኣብቲ ከባቢ፣ ኣብቲ መሬቱ፣ ኣብቲ ርስቱ፣ ኣብ ደንብኡ፣ ኣብ መረቤቱ ክነብረሉ ዘይኽእል ደረጃ ተበፂሑ ኣሎ። ህዝቢ ኤርትራ ሎሚ እዋን ኣብቲ ናይ መጨረሻ ጥርዙ እዩ በፂሑ ዘሎ። ህዝቢ ኤርትራ ካብዚ ንላዕሊ ጥፍኣት እንተደይ ኮይኑ፣ ካብዚ ንላዕሊ ከም ሃገር ዝቕፅለሉ መገዲ ኣይክህሉን እዩ ከም ዘለዎ እንተ ቀፂሉ። ስለዚ ግንቦት 24 ኣብ ዝቕፅላ መዓልታት ክበዓል እዩ። ብሓቂ ስርዓት ህግደፍ፣ ናይ ስርዓት ህግደፍ ናይ ባዕሎም ዝኾነ ናፅነት እዩ ንሱ። ናይ ባዕሎም ህዝቢ ዝረግፅሉ፣ ህዝቢ ከም ድላዮም ዝገብርሉ፣ ንሳቶም ንበይኖም ሕድሪ ስውኣት ረጊፆም፣ ብፆቶም ረሲዖም፣ በይኖም ከም ድላዮም ዝኾንሉ መዓልቲ እዩ። ንህዝቢ ኤርትራ ግን ፀልማት መዓልቲ እዩ። ስለዚ ኣብዚ ፀልማት መዓልቲ ልክዕ ከምቲ ህግደፍ ዝገብርዎ ጓይላ ጌርካ ምውዓል ኣብቲ መዓልቲ እቲ ካብ ምልጋፅ ሓሊፍካ ኣነ ካልእ ቁም ነገር ዘለዎ ኮይኑ ኣይስምዓንን እዩ። ኣብዚ መዓልቲ እዚ፣ እዚ ዝተጠለምናሉ መዓልቲ እዩ። እዚ መዓልቲ እዚ ካብ ምናልባት ክብድ ክኸውን እቲ ቋንቋይ ግን ክዛረቦ ክገልፆ ኣለኒ። ካብ ድብን ዝበለ ፀልማት ናብ ድቕድቕ ዝበለ ፀልማት ዝሰገርናሉ መዓልቲ እዩ። ስለዚ ናብ ድቕድቕ ዝበለ ፀልማት ዝሰገርናሉ መዓልቲ፣ ዝተሰውኡ ኣሕዋትና ደም ዝፈሰሶ ዝተሰንከሉ ኮታ ዕድመታት መንእሰያት ዝሃለቐሉ ገድሊ ብፀልማት፣ ብድብን ዝበለ ፀልማት ተቐይሩ ክመፀካ ከሎ ክትሕጎስ ኣይኮንካን። ተተኻኢሉ ተጠሊዕኻ ከምቲ ልምዲ ናይ ኣቦታትና ዝገብሮ ግዜ ሓዘን ኣብ ግዜ መርድእ ናይ መርድእ መዓልቲ እዩ። ተጠሊዕና ክነእውየሉ ዝነበረና መዓልቲ እዩ። ኣይኮነን ከምኡ ክንገብር ግን ከም ተቓለስቲ ንሕና ከም ደለይቲ ፍትሒ እቲ ዝተረግፀ ወይ እቲ ስውኣትና ዝወደቐሉ ዕላማ እሞ ዝተጠለምናዮ ካብ ድብን ዝበለ ፀልማት ናብ ድቕድቕ ዝበለ ፀልማት ዝሰገርናሉ መዓልቲ ክነብዕሎ ወይ ክንዝክሮ ዘለና ኮይኑ ዝስማዓኒ ኣነ ቃልና ነሐድሰሉ ከም ደለይቲ ፍትሒ ከም ተቓለስቲ ንዕኡ ንምምላስ እቲ ዝተወፅዐ ወይ እቲ ዝተጠልመ ማሕላ ወይ ዝተጠልመ ስዉእ ንዕኡ ንምምላስ ናብ ንቡር ንምግባር ዕላማ እቲ ስዉእ ናይ ዘለኣለም ብርሃን፣ ራህዋ ቅሳነት፣ ዲሞክራሲያዊት ኤርትራ፣ ምዕብልቲ ኤርትራ ንምህናፅ ኢና ንቃለስ ዘለና። ንዓኣ ንምግባር እንድዩ መቐፀልታ እዩ። መቐፀልታ ናይ ናፅነት ዝግበር ነበረ ቃልሲ ሕጂ ንሕና ንቃለስ ኣለና። ገለ ናፅነት ኣይመፀን ስለ ዝኾነ ምናልባት ሰባት ናፅነትን ሓርነትን ፈላልዮም ክርእይዎ ክኽእሉ ይኾኑ። ኣብ ዝኾነ መፅሓፍ ኣብ ዝኾነ ታሪክ መሬት ሓራ ወፂኡ መሬት ክሕጎስ፣ ጎቦ ክሕጎስ፣ ጎቦ ክስሕቕ፣ ገረብ ዕልል ክብል ሰሚዕና ኣይንፈልጥን ኢና። ኣነ ሰሚዐ ኣይፈልጥን እየ። ስለዚ ሓርነትን ናፅነትን እንዳልካ ፈላሊኻ ምቕማጥ ኣነ ኣይርዳእንን እዩ ከመይ ምዃኑ። ግን ህዝቢ ሓራ ክሳብ ዘይወፀ፣ ህዝቢ ነፃ ክሳብ ዘይወፀ ናፅነት ኣለና ኢልካ ክትዛረብ ኣይትኽእልን ኢኻ፣ ወይ ናብ ክልተ ነገር ክትመቕሎ ኣይትኽእልን ኢኻ። እዚ ሓርነት እዩ፣ እዚ ከዓ ናፅነት ኢልካ ክልተ ትመቕለሉ ነገር የለን። ፀልማት፣ ድቕድቕ ዝበለ ፀልማት እዩ። ድቕድቕ ዝበለ ፀልማት ከዓ ካልእ መግለፂ ዝሓሸ እዩ፣ ሓርነት እዩ። ከምዚ ኢና ኢልካ ከተመዛዝኖ ኣይትኽእልን ኢኻ ዝብል እምነት ኣለኒ። ስለዚ እዚ ጸልማት እዚ እቲ ናብቲ ንቡር፣ ናብቲ ስውኣት ናብ ሙሉእ ናጽነት፣ ናብ ሙሉእ ብርሃን ዝወደቑሉ ዕላማ ንምትግባር ወይ ናብኡ ንምቕያር ንቃለስ ስለ ዘለና፣ ንሕና ከም ደለይቲ ፍትሒ እቲ ዝጠለምናሉ መዓልቲ፣ እቲ ጸልማት ዝተኸደንናሉ መዓልቲ ቃልና ነሐድሰሉ መዓልቲ ክኸውን ዘለዎ። ቃልና ነሐድሰሉ መዓልቲ ከዓ ጓይላ ጌርካ፣ መስተ ሰቲኻ፣ ስዋ ጌርካ፣ ዓቢ ዳስ ተኺልካ፣ ዕል እንዳበልካ ሰኺርካ ዝስዕስዓሉ እዋን ዘይኮነ፣ ኮፍ ኢልካ ዝሓለፈ ጉዕዞና ከመይ ነይሩ፣ እንታይ እዩ ነይሩ ጉድለቱ፣ እንታይ እዩ ነይሩ እቲ ሽግርና፣ ስለምንታይ እዩ ከምዚ ኮይኑ፣ ስለምንታይ ኢና ካብ ጸልማት ናብ ጸልማት ሰጊርና፣ ከምኡ ክኸውን ዘይነበሮስ እንታይ ኮይኑ ኢልካ ትግምግመሉ። ሕጂ ዘለኻዮ ባይታ ከመይ ኣለና፣ እንታይ ሕጂ ጎዲልና ዘሎ፣ እንታይ እቲ ኣብ ኢድና ዘሎ ኢልካ ትዛረበሉ። ኣብ ቀጻሊ እውን እንታይ ኢና ክንገብር ዘለና ተባሂልካ ትመያየጠሉ መዓልቲ ጥራይ ክኸውን ዘለዎ ኢለ ኣምን። ስለዚ ክቡራት ኣሕዋተይ ኩልኹም ደለይቲ ፍትሒ፣ ናይ ብሓቂ ካብዚ መዓልቲ ልክዕ ከምቲ ህግደፍ ዝደለይዎ ብናይ ፎርጅድ ናጽነት፣ ብናይ ፎርጅድ ናጽነት ክንስዕስዕ እዮም ዝደልዩና። ንሕና ግን ክንስዕስዕ ኣይግባኣናን ኢለ ኣምን። ኣነ ኣይስዕስዕን እየ። ኣነ ጓይላ ዝኸደሉ ኣብነት ወላ ሓንቲ የለን። ንጓይላ ዝዕድመኒ መዓልቲ ኣይኮነን ንሱ ንዓይ። ስለዚ እዚኣ ከም ለበዋ ከመሓላልፈልኩም ይፈቱ። እዚ መዓልቲ እዚ መዓልቲ ናጽነት ኣይኮነን ንዓይ። ብጓይላን ብዳንኬራን ብመስተን ብስዋን ብሜስን ብጮማን ዝሕላን ዝውዕለሉ መዓልቲ ኣይኮነን። እዚ መዓልቲ እዚ ኮፍ ኢለ ዋላ ምስቶም ከማይ ዝኣመሰሉ ደለይቲ ፍትሒ ክንሶም ብሓሳባት ዝተፈላለና ኮፍ ኢልና ንዑ እዚ መዓልቲ እዚ መዓልቲ ዝተወፃእናሉ መዓልቲ እዩ። እዚ መዓልቲ እዚ ዝተጣሓስናሉ መዓልቲ እዩ። እዚ መዓልቲ እዚ መብፅዓ ዝተሰብረሉ መዓልቲ እዩ እሞ ንዑ ኮፍ ንበል፣ እንታይ እዩ ሽግርና ኢልና ንመያየጠሉ መዓልቲ ክኾነልና እየ ዝደሊ። ከምኡ ከዓ እየ ክፅዕር፣ ከምኡ ከዓ ክኾነልና ዘለዎ። እዚ እቲ ናተይ መልእኽቲ። ስለዚ መዓልቲ ናፅነት ካብ ብጓይላን ብዳንኬራን ብምምይያጥ ብሓሳባት ምልውዋጥ ዝነበረን ቅድሚ ሕጂ ጌጋታት ሕጂ ዘሎን ንቐፃልን ዲስካስ ንገብረሉ መዓልቲ ክኾነልና ይፅውዕ። ብዝተረፈ ግን ካብ መዓልቲ ናፅነት ኢልና እንፅውዖ መዓልቲ ባርነት ተበልናዮ ምግናን ኣይኮነን ኢለ ይኣምን። የቐንየለይ። ስመር ቲቪ። ሕራይ ተኸታተልቲ ክቡራት ቲቪ ስመር፣ እዚ ትከታተልዎ ዝፀናሕኩም ብኣጋጣሚ መዓልቲ ናፅነት ግንቦት 24 ዝቐርብ ዘሎ መደባት እዩ። ገና እውን ክንቅፅል ኢና። ኣብዚ ሓሳባት ዘለኩም፣ ርእይቶ ዘለኩም በቲ ኣብ ትሕተይ ዘሎ ፅሑፍ ኢሜይል ኣድራሻ ጌርኩም ክትረኽቡና ትኽእሉ ኢኹም። ብኻልእ መገዲ ከዓ ኣብ ፓልቶክ ምስቶም ኣድሚናት ዘለዉ ኣብ ፓልቶክ ብምዝርራብ፣ ከምኡ እውን ኣብ ፌስቡክ ኤፍሬም መሓሪ ወይ ናስር ኑር ኢልኩም እውን ክትረኽቡና ትኽእሉ ኢኹም። ብኡ ከዓ ናብ ሓሳባትኩም ተቐቢልና ናብ ቲቪ ስመር ከነመሓላልፎ ክንክእል ኢና። ስለዚ እዚ ዕድመ እዚ ነቕርበልኩም ኣለና። ብዝተረፈ ሎሚ ኣዳሊና ዘለና ፕሮግራም ኣብዚ ክንፍፅም ኢና። ከምቲ ኣቐዲማ ህይወት ዮሃንስ ካብ ኖርወይ፣ ካብ ሆላንድ ዝጠለበታ ደርፊ ንበዓል ናፅነት ትምልከት ንዓ ደሪፍና ክንዛዝማ ኢና። እታ ደርፊ ዳዊት ኤፍሬም እዩ፣ ናፅነት ትብል እያ። እስኪ ነስተማቕራ ብሓንሳብ። ናፅነት እንታይ ማለት እዩ? ናፅነት ከምዚ ድዩ ናፅነት እናበለ ይደርፍ እሞ ነስተማቕራ። ኣብ ቀፃሊ ከምኡ ዓይነት ፕሮግራም ሒዝና ክንመፅእ ኢና። ሰናይ ምሸት። ናጽነት፣ ናጽነት ጽላል ክትኮንኒ ዋሕሰይ ክብረይ። ናጽነት ጽላል ክትኮንኒ ዋሕሰይ ክብረይ። ክቡር ዋጋ ከፊለልኪ ደመይ ኣዕጽምተይ። ክኸብር ኣብ ዓደይ ረኺበ መሰለይ። ካብ ርሑቕ ቀረባ ክትሓቕፍዮም ህዝበይ። ጽምብል ሓርነትኪ ወሊዐ ሽገይ። ከስተማቕሮ ህይወት ከዕርፍ ኣብ ቤተይ። ከስተማቕሮ ህይወት ከዕርፍ ኣብ ቤተይ። ናጽነት፣ ናጽነት፣ ናጽነት እንታይ ዳ ገጊኺ ደቅኺ? ናጽነት እንታይ ዳ ገጊኺ ደቅኺ? ድርዕን ዋልታን ሒዞም ዘተውኺ፣ ዘውዲ ደፊኦም ክበሪ ዝበሉኺ፣ ካባ ኣልቢሶም ንገሲ ዝበሉኺ፣ ንስኺ ህይወት ኢሎም ዘምለኹኺ። ናጽነት ዚዲ ዓስብኺ ግዴኺ፣ ናጽነት ዚዲ ዓስብኺ ግዴኺ። ላሊ ላሎ፣ ላሊ ላላ፣ ላሊ ላለይ፣ ላሊ ላ። ላሊ ላሎ፣ ላሊ ላላ፣ ላሊ ላለይ፣ ላሊ ላ። ናጽነት፣ ናጽነት፣ ናጽነት ተሻባሸቡ ትብሊ ዓመት በዓልኪ። ናጽነት ተሻባሸቡ ትብሊ ዓመት በዓልኪ። ልቢ ብሕዝኑ ዓይኒ እንዳንባዕኺ፣ መሰል እንዳተገፈ ጠሊምኪ ኪዳንኪ። ንዝመሃር ንዝጽሊ ንኹሉ እንዳጥፋእኺ፣ ናጽነት ሳዕስዑ ጥራሕ ዘየሎ ምስልኺ። ከመይ ኢለ ክሕጎስ ክስሕቕ ኣብ ውራይኪ፣ ከመይ ኢለ ክስሕቕ ክሕጎስ ኣብ ውራይኪ። ላሊ ላሊ ላሎ፣ ላሊ ላላ፣ ላሊ ላለይ፣ ላሊ ላ። ላሊ ላሎ፣ ላሊ ላላ፣ ላሊ ላለይ፣ ላሊ ላ። ናጽነት፣ ናጽነት፣ ናጽነት ወላዲት ትሽገር ኣብ ተረኽቦኺ። ናጽነት ወላዲት ትሽገር ኣብ ተረኽቦኺ። ወላዲ ትክዝ ኣብ ህላወኺ። መንእሰይ ስደት ገዲፉ ንዓኺ። ገለ ይእሰር ንሓቂ ስለኺ። ገለ ገሪምዎ ኩሉ ተግባራትኪ። ኣመና መሪሩ ስሒትኪ ማዝንኪ። ኣመና መሪሩ ስሒትኪ ማዝንኪ። ላሊ ላሊ ላሎ፣ ላሊ ላላ፣ ላሊ ላለይ፣ ላሊ ላ። ላሊ ላሎ፣ ላሊ ላላ፣ ላሊ ላለይ፣ ላሊ ላ። ናጽነት፣ ናጽነት፣ ናጽነት ንድቕድቕ ጸልማት ወጊሑ ትብልና። ናጽነት ንድቕድቕ ጸልማት ወጊሑ ትብልና።